ኢየሱስ ጎይታ እዩ። ኢየሱስ ጎይታ እዩ። ጎይታ ይመስገን። ስለዚ ክብሪ ንኣምላኽና ይኹን። እግዚኣብሔር ይመጽእ እሞ ስቕ ድማ ኣይብልን። ስለዚ ብርግጽ ንኣምላኽ ትጽበ ነፍሲ ካብ ኣምላኽ ከይረኸበ ይወጽእን እዩ። ኣነ ከምኡ እየ ኣሚነ። ኢየሱስ ጎይታ እዩ። ሃሌሉያ። ኣምላኽና ኩሉ ዝኽእል ኣምላኽ እዩ። ከምኡ በላ እስኪ ነቲ ጥቓኻ ዘሎ ወይ ነቲ ጥቓኻ ዘሎ፣ ኣምላኽኪ ኩሉ ዝኽእል ኣምላኽ እዩ። ኣምላኽካ ኩሉ ዝኽእል ኣምላኽ እዩ እስኪ በልዎ። ጎይታ ይመስገን። ኣምላኽካ ኩሉ ዝኽእል ኣምላኽ እዩ። ኣምላኽኪ ኩሉ ዝኽእል ኣምላኽ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። ስለዚ ናይ ሎማዓንቲ መልእኽቲ ካብ ቃል ኣምላኽ፣ እግዚኣብሔር ይመስገን፣ ኣብ ዜና ክወስደኩም፣ ኣብ ነገስት ክወስደኩም እየ። እግዚኣብሔር ዝተመስገነ ይኹን። ልቢ እቶም ንእግዚኣብሔር ዝደሊ ይተሓጎስ ዝብል ኣርእስቲ እግዚኣብሔር ሂብኒ ዘሎ። ኢየሱስ ክርስቶስ ጎይታ እዩ። ቀዳማይ ዜና 16 ቁጽሪ 10። ነገስት ኢለኩም ዶ ዜና? ቀዳማይ ዜና ምዕራፍ 16 ቁጽሪ 10። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ቀዳማይ ዜና ምዕራፍ 16 ቁጽሪ 10፣ ንእግዚኣብሔርን ስልጣኑን ድለዩ። ንእግዚኣብሔርን ስልጣኑን ድለዩ። ገጹ ኩሉ ግዜ ድለዩ። እግዚኣብሔር ይመስገን። ዳሕራይ እንታይ ይብል? ልቢ እቶም ንእግዚኣብሔር ዝደልዩ ይተሓጎስ። እስኪ ከምታ ዘላታ ገይሩ ዓው ኢሉ ሓደ ሰብ የንብበለይ። ንእግዚኣብሔርን ስልጣኑን ድለዩ ይብል። ሓቀይ ምሽ? ገጹ ኩሉ ግዜ ድለዩ። ካብኡ ልቢ እቶም ንእግዚኣብሔር ዝደሊ ተሓጎስ ድያ ትብል ደላ? ንላዕሊ እያ ኺዳ። እስኪ ቀጽሉ። ልቢ እቶም ንእግዚኣብሔር ዝደሊ ይተሓጎስ። ከምኡ ንእግዚኣብሔርን ስልጣኑን ድለዩ። ገጹ ኩሉ ግዜ ድለዩ። ጎይታ ይመስገን። ስለዚ ብዛዕባ ምድላይ እዩ ዝዛረብ ዘሎ። ገጹ ኩሉ ግዜ ድለዩ፣ ንእግዚኣብሔርን ስልጣኑን ድለዩ። እዚ ብሕልፊ እቲ ናይ ታሪኹ ክትርእይዎ ከለኹም ብዙሕ ስለቲ ታሪኽ ዝዛረበሉ ነገር የብለይን፣ ግን ከም መልእኽቲ ደረጃ ስለ ሰለስተ ልቢ ግን እግዚኣብሔር ኣብዚ ቦታ እዚ ክዛረብ መልእኽቲ ሂብኒ ኣሎ። እግዚኣብሔር ይመስገን። ንእግዚኣብሔርን ስልጣኑን ድለዩ። ገጹ ኩሉ ግዜ ድለዩ። በቲ ቅዱስ ስሙ ተኸበሩ ይብል ቁጽሪ 10። ልቢ እቶም ንእግዚኣብሔር ዝደሊ ይተሓጎስ። ንእግዚኣብሔር ስልጣኑን ድለዩ። ገጹ ኩሉ ግዜ ድለዩ። ደጊመ ከንብቦ እየ። በቲ ቅዱስ ስሙ ተኸበሩ። ልቢ እቶም ንእግዚኣብሔር ዝደልዩ ይተሓጎስ። ልቢ እቶም ንእግዚኣብሔር ዝደልዩ ይተሓጎስ። ንእግዚኣብሔርን ስልጣኑን ድለዩ። ገጹ ኩሉ ግዜ ድለዩ። ኢየሱስ ጎይታ እዩ። ስለዚ ምዕራፍ 16 ክትሪእዋ ከለኹም ቁጽሪ 1፣ ነቲ ታቦት ኣምላኽ ኣእተዎ፣ ኣብ ማእከል እቲ ዳዊት ንኡ ኢሉ ዝተኸሎ ድንኳን ከኣ ኣንበርዎ ይብል። ስለዚ ናይ ዳዊት ጸሎት ወይ ከኣ ናይ ዳዊት ናይ ልቡ ሓሳብ ድሕሪ ብዙሕ ግዜ ምስ ተፈጸመሉ፣ ኣብ መንጎ ሞትን ኣብ መንጎ ህይወትን ኣብ መንጎ ሞትን ኣብ መንጎ ይንሲ ሓንቲ ስጉምቲ ጥራሕ ተሪፋላ እንዳበለ ክዛረብ ጸኒሑ፣ እንደገና ድማ ብህይወት ነይሩ ናብቲ ንግስነት ዝበሃል ቦታ ምስ ኣተወ፣ ኣብቲ ንግስነት እውን ቅድሚ ምቕብኡ ዝዝምሮ ዝነበረ፣ ንእግዚኣብሔር ሓንቲ ነገር እየ ዝልምኖ፣ ንዓኣ ድማ ኣብ ሙሉእ ዘመን እየ ዝደሊ፣ ኣብ ቤት ኣምላኽ ንኽነብር፣ መቕደሱ ንኽምርምር፣ ጎይታ ይመስገን፣ ንዑ ዘሐጉስ ክርኢ እናበለ ዝልምኖ ዝጽልዮ ዝነበረ ጸሎት ተፈጺሙ። ምኽንያቱ እቲ ዝሓሰቦ ታቦት ኣምላኽ ኣብቲ ኣዳልዩሉ ዝነበረ ቦታ የእትይዎ ይብል። ስለዚ እዚ ቃል እዚ ከም ዝርድኣኒ ንዓይ እንታይ ይሓስቦ፣ እዚ ቃል እዚ ወይ ከዓ እዚ ታቦት ምስ ኣተወ ተስፍኡ ወይ ከዓ እቲ ፍጻመ ናይቲ ድሌቱ ምስ ረኸበ ኢንተርቪው ዝተገብረሉ እዩ ዝመስለኒ። ፕሬዝ ጋድ። እግዚኣብሔር ይመስገን። ኢንተርቪው ምስ ተገብረሉ፣ ከመይ እዩ ነዚ ነገር እዚ ክትገብር ክኢልካ? ኣብ መንጎ ሞትን ኣብ መንጎ ህይወትን ሓንቲ ስጉምቲ ተሪፍኒ ክትብል ጸኒሕካስ፣ ሕጂ ድማ ንእግዚኣብሔር ኣምላኽ ገጹ ድለዩ፣ ልቢ እቶም ንእግዚኣብሔር ይተሓጎስ፣ ወይ ከዓኒ ታቦት ኣምላኽ ከኣ ናብቲ ድንኳንካ ኣእቲኻዮ እሞ ከመይ እዩ? ንዝብል ሕቶ መልሱ ሓደ ነገር እዩ። ብዙሕ ክምልሶ ዝኽእል ነገራት ነይርዎ እዩ። ንኣብነት ኣብ መንጎ ሞትን ኣብ መንጎ ህይወትን ሓንቲ ስጉምቲ ተሪፋ ምስ በለ ዝተሰደደሉ ዓዲ ፍልስጤም እዩ። ስለዚ ኣብኡ ኣብ ፂግላግ ንኽንደይ ንሓደ ዓመትን 6 ወርሕን ተቐሚጡ እዩ። ስለዚ ሓደ ዓመትን 6 ወርሕን ፅግዕተኛ ገይሩ ዘቐመጦ ንጉስ ከዓ ነይሩ እዩ። ስለዚ ድሕሪኡ እንደገና እዩ ናብ ንግስና መፅዩ። እንዳበ ስቴፓት ኣለዎ። ምናልባት ፅባሕ ድሕሪ ፅባሕ ዝዛረበሉ ኸውን ብዛዕባ እቲ ጉዳይ እቲ። ግን እቲ ኩሉ ሓሊፉ ናብ ንግስና ምስ መፀ ግን ምንኣዶት ንመን ትንእድ? ንመን ኢኻ ትኽብር? መን ኢኻ በቃ ነዚ ኩሉ ክሬዲት እትህቦ? ከምዚ ንኣብነት ሓደ ክበኩም፣ ብሜክሲኮ ጌርካ ናብዚ ምስ ኣተኻ፣ ወይ ብሱዳን ጌርካ ናብዚ ምስ ኣተኻ፣ ወይ ብዝኾነ መንገዲ ኤኒዌይስ በቲ ዝመጻኹምሉ ምስ ኣተኹም፣ ወረቐት ምስ ሰለጠ፣ ነገር ኩሉ በቃ ሰጥ ምስ በለ ማለት እዩ፣ ዕርፍ ምስ በለ ኢንተርቪው እንተ ዝግበረልኩም ማለት እዩ፣ ንመን ኢኹም ክሬዲት ትህቡ? ወይ ሓትነይ እኮ ክትጣዕም። ዝገርመካ ሓወይ እከለ ከዓኒ ከምዚኣ ተዘይገብረለይ ነይሩ ንብሎ ብዙሕ ምኽንያታት ኣሎ ምሽ? ናይ ዳዊት መልሲ ግን ከምኡ ይኮነን። ልብቶም ንእግዚኣብሔር ዝደሊ ይተሓጎስ እዩ ዝብለካስ። ፕሬዝ ጋድ። ናይ ዓወትካ ምኽንያት እንታይ እዩ ተይልኩሞ፣ ልብቶም ንእግዚኣብሔር ዝደሊ ይተሓጎስ። ናይ ዓወትክ ምኽንያት እንታይ እዩ? ሰብ እንድሕር ጌርናዮ፣ ኩነታት እንድሕር ማለተይ ሰብ ክንእድ የብልናን ማለት ኣይኮንኩን። ጎይታ ይባርኮም ስለቶም እግዚኣብሔር ኣባኻትኩም ነዚ ነገር እዚ ክገብሩ ዝተጠቀመሎም። ኣታ ኣሜን። ንስኻትኩም ከዓኒ ልክዕ ከምቲ ንሳቶም ጽቡቕ ዝገበሩልኩም ጽቡቕ ግበሩ። ጽቡቕ ክግበረሎም ዝግብኦም ስለ ዘለዉ። ውሒጥካ ጥራሕ ስቕ ኣይትበል እምበር ጽቡቕ እዩ ምምስጋን። ኣተሓሸኩም። ጎይታ ይመስገን። ስለዚ ጽቡቕ እዩ። ግን ካብኡ ሕልፍ ዝበለ ግን ንታሪኽ ዝኸውን፣ ንወለዶ ዝኸውን፣ ቀጻላይ ስዒቡ ድሕሪኻ ኣነ ኸ ከመይ ገይረ እየ ክሰልጠለይ ንዝብል ግን እንታይ ሲስተም ኣለካ? እንታይ ተምህሮ? እንታይ ትነግሮ ነገር ኣለካ? ዳዊት ግን ልብቶም ንእግዚኣብሔር ዝደሊ ይተሓጎስ። ናይ ዓወተይ፣ ናይ ምስላጥ፣ ናይ ምቅናዐይ ምኽንያት እሱ እዩ። ሃሌሉያ። ፕሬዝ ጋድ። እዚ ስለ ዝኾነ እዩ ኸዓ ድሕሪ ክንደይ ግዜ ሕጂ እውን ልብቶም ንእግዚኣብሔር ዝደሊ ይተሓጎስ ዝብል ኣርእስቲ ሒዘ መፅየ። ኢየሱስ ጎይታ እዩ። ልብቶም ንእግዚኣብሔር ዝደሊ እንታይ ይግበሩ? ንምንታይ ተተባሂሉ ዳዊት ኣይሓፍሩን እዮም እዩ ዝብለኩም። ልብቶም ንእግዚኣብሔር ዝደልዩ፣ የስ፣ ንፍልስጤማውያን ሂብዎም እንተዝኸውን ነይሩ ኸ፣ ሎሚ መን እዩ እሞ ፍልስጤማዊ ክኾነልና? ወይ ንዝኾነ ሰብ፣ እቶም ዝጨነቖም ሰብ ዕዳ ስዒቦም ንዝነበሩ፣ እሳቶም እንተደይስዕቡኒ እኮ ኢሉ ዝብለሉ ጉዳይ እንተዝህልዎ ነይሩ፣ ሎሚ እውን ንዓና ሰዓብቲ እንድሕር ዘይብልና ምተጎዳእና። ግን ሓደ ነገር ኢሉ፣ ነዚ ኩሉ ምስኻዕ፣ ነዚ ኩሉ ምቅናዕ፣ ነዚ ኩሉ ምስላጥ ክሬዲት ዝወስድ ልብቶም ንእግዚኣብሔር ዝደሊ ይተሓጎስ እግዚኣብሔር እዩ። ሕጂ እውን ልቡይ ናብኡ ዝገብር ሰብ ተሃልዩ፣ ልክዕ ከም ዝሰሊጥለይ ኢንተርቪው ዝግበረለይ ዘሎ ኢንተርቪው ክግበረሉ እዩ። ኣተሓሸኩም። ስለዚ ኢንተርቪው ዝግበረልኩም ሰባት ክህሉ እዩ ማለት እዩ ዝማእኸል። ኣታ ኣሜን። ጎይታ ይመስገን። ስለዚ ተዳለዉ። ትዳለውሉ ከዓኒ እግዚኣብሔር ዝገበረልኩም ኣሰራት ጸብጽቡ። እግዚኣብሔር ዝገበረልኩም ነገር ዘክሩ። ጎይታ ስሙ ዝተባረኸ ይኹን። ስለዚ እንታይ ኢሉ? ልቢ እቶም ንእግዚኣብሔር ዝደልዩ ይተሓጎሱ። ብዛዕባ ልቢ እዩ ተዛሪቡ። እግዚኣብሔር ይመስገን። ሎሚ እውን ኣብዚ ቦታ እዚ እግዚኣብሔር ነዚ ኣገልግሎት እዚ እንታይ ኢኻ ትብል ክብል ከለኹ፣ እግዚኣብሔር ስለ ልቢ እዩ ክዛረብ ደልዩ ማለት እዩ። ስለ ልቢ፣ ሰለስተ ልቢ ይርእኒ፣ ስለ ልቢ። ብዛዕባ ልቢ ምሳሌ እንታይ ይብል? ህይወት ካብኡ እያ እሞ ትፍልፍል፣ ልዕሊ ኩሉ ንልብኻ እንታይ ግበሮ? ሓልዎ። ክሕለው ዝግባእ ነገር እዩ። ልዕሊ ኩሉ ንልብኻ ሓልዎ። ምኽንያቶም ኩሎም ብልቦም እዮም ተመዚኖም። በዓል ዳንኤል ክትሪኦም ከለኹም ብልቦም እዮም ተመዚኖም። በዓል ዳዊት ክትሪኦም ከለኹም ከዓ ብልቦም እዮም ተመዚኖም። የሱስ ጎይታ እዩ። ብዛዕባኦም ብዙሕ ኣይዛረብን። ስለዚ ብዛዕባ ልቢ ክዛረብ ከሎ ሰብ እውን ብልቡ እዩ ዝዓሉ፣ ብልቡ እዩ ኸዓ ዝጸንዕ፣ ብልቡ እዩ ኸዓ ዝደሉ። ኣሜን ይብለልኩም ኣለኹ። ብልብኻ እንድሕር ወዲእካ ኣኺልካ፣ ምውዳእካ ድሕሪ ተወሰነ ግዜ ሓቂ ክኸውን እዩ። ብልብኻ እንድሕር ጸኒዕካ ኸዓ ዋትኤቨር ኣብ ቅድሜኻ ዋትኤቨር ዝኾነ ይኹን ይሃሉ ተሲእካ ምኻድካ ከተረጋግጽ ኢኻ። ስለዚ ልቢ ክሕሎ ዝግብኦ ነገር ምዃኑ እዩ። ኢየሱስ ጎይታ እዩ። ምኽንያቱ ሰነፍ እግዚኣብሔር የለን ዝብል እዩ ኢሉ። ብምንታይ እዩ ግን እግዚኣብሔር የለን ዝብል? ብልቡስ ሰነፍ ብልቡ ወይ ዓሻ ብልቡስ እንታይ ይብል? ኣምላኽ የለን ብልቡ እዩ። ብኣፉ ምናልባት ኣሎ ኢሉ ዝኣምን ክኸውን ይኽእል፣ ክዛረብ ይኽእል ይኸውን። ኦፍ ኮርስ ኣፍ ምልኣት ልቢ ከም ዝዛረብ ፍሉጥ እዩ። ሓደ ሓደ ግዜ ዘረባና እንታይ ዝብል ኣሎ? እሳ እኮ በቃ ኣፋ እያ እምበር ልባ እኮ ደሓን እያ ንብል ኢና። ግን ከምኡ ድዩ? ኣይ ዶንት ኖ። ምኽንያቱ ኣፍ ምልኣት ልቢ እዩ ዝዛረብ። ስለዚ ኣፍካ እውን ክትሕልወሉ ግባእካ እዩ። ልብኻ እንድሕር ጥዑይ ኮይኑ ኣፍካ እውን ጥዑይ ይኹን። ኣሜን ኢለልኩም ኣሎ። ጎይታ ይመስገን። ስለዚ ዓሻ እባ፣ ዓሻሲ ብልቡ እዩ ወይ ከዓ ሰነፍ ብልቡስ እንታይ ይብል ኣሎ? ኣምላኽ የለን ይብል። ሰነፍ ዝበሃል ወይ ዓሻ ዝበሃል ከ መጽሓፍ ቅዱስ እንታይ ይብሎ? 26 ኣብ ምሳሌ ብልቡ ዝእመን ዓሻ ይበሃል። ስለዚ ብልቡ ስለ ዝእመን እዩ ዓሻ ተባሂሉ። ብልቡ ስለ ዝእመን እዩ ኣምላኽ የለን ዝብል። ስለዚ ስለ ልቢ ክንዛረብ እዩ ሎማዓንቲ ኣብዚ ቦታ እዚ እግዚኣብሔር እቲ ቃል ሂብኒ ዘሎ። ልብኹም በየን እዩ ዘሎ? ሕቶ እዩ። ናይ ሎሚ 10ይ ክፍሊ ከለኹ ሓደ መምህር ሓቲትኒ ኣሎ፣ ልቢ በይ ትርከብ ኢለኒ። ዋ፣ ልቢ ደኣ ኣብዚኣ ኢለዮ። ከምዚኣ ገይረ ማእከል ግጥም ኣቢለ ሒዘ ኣብዚኣ። 10ይ ክፍሊ ኮይነ እየ ግን። ስሒቖምን እቶም ክላስ ከምዞም ከማኹም ሕጂ ዝሰሓቅኩሞ። ዳሕራይ በየን እያ ደላ ደኣ ተተባህለ ሓደ ንፉዕ ተምሃራይ ቅድመይ ሓደ ዝኾነ ማለት እዩ እምበር ኣነ እውን ኣይሓመቕኩን፣ ኣጆኹም ንፉዕ ተምሃራይ ነይረ። በዚኣ ኢሉ። በዚኣ ማለት ከዓ ብጸጋም እያ ዘላ ልቢ ኢሉ። ዝገርመኩም ግን መጽሓፍ ቅዱስ ልቢ ጠቢብ ብየማኑ እያ ዘላ። ስለዚ ንንእሽተይ ስሒተያ እምበር በዚኣ ዘላ። ልቢ ዓሻ እያ በጸጋም ዘላ። መክብብ 10 ቁጽሪ 2 ከይድኩም ራእይዎ ኢኹም። ልቢ ዓሻ ብጸጋሙ፣ ልቢ ጠቢብ ግን ብየማን እያ ዘላ። ኣብ ቤት ትምህርቲ ሳይንስ እንድሕር ሓቲትኩም ግን ልቢ በየን እያ ትርከብ? ብጸጋም እያ ትርከብ። ኣብዚ እውን ኣይኮነትን። በዚ ኣብ ቤት ኣምላኽ ግን ብየማን እያ ክትከውን ዘለዋ ማለት እዩ። ኣተሓሸኩም። ስለዚ ልብኻ ኣበይ እዩ ዘሎ? ምኽንያቱ ኣብቲ ልብኻ ዘሎ፣ ኣብቲ መዝገብካ ዘሎ፣ ኣብኡ ልብኻ ኣሎ። ስለዚ እቲ ሰለስተ ልቢ እግዚኣብሔር ኣብዚ ቦታ እዚ ዘርኣየኒ፣ ብሕልፊ ድማ እግዚኣብሔር ክዕርዮ ደልዩ ዘሎ፣ ክዛረቦ ደልዩ ዘሎ፣ እቲ ናይ መጀመርያ ልቢ ዝገሸ ልቢ እዩ። ዝገሸ ልቢ ማለት ቅድሚ ሕጂ ቀዳምነት ንኣምላኽ ሰሪዑ ዝነበረ፣ ልቡ ንእግዚኣብሔር ኣምላኽ ኣቐዲሙ ዝኸይድ ዝነበረ፣ ሕጂ ግን ብቦታ ለውጢ ድዩ ወይ ብሲስተም ለውጢ ድዩ ቀዳምነት ካልእ ዝሰርዐ፣ ካብቲ ንእግዚኣብሔር ዝብል ቀዳምነት ግን ልቡ ዝሸፈተ ወይ ከዓ ልቡ ዝገሸ ሰብ ኣሎ። ቀዳምነት ንኣምላኽ ዝብል ኣርሒቑ ካልእ ቀዳምነት ሰሪዑ ዘሎ ማለት እዩ። ካብ ናይ እግዚኣብሔር ምድላይ ዝዘንበለ፣ ልቡ ብኻልእ ዝሰሓተ፣ እዚ ልቢ እዚ እግዚኣብሔር ኣምላኽ ክዛረቦ ደልዩ ደሎ፣ ልብቶም ንእግዚኣብሔር ዝደሊ ይተሓጎስ እዩ ዝብል። ካልእ ዓይነት ናብ ምድላይ ዘድሃበ ማለት እዩ። ግዜኡ ቢዚ ብዝበሃል ንናይ እግዚኣብሔር ነገር ተሓጺሩ፣ ንናይ ካልእ ነገር ግን ኣክቲቭ ዝኾነ ዝገሸ ልቢ ዘለዎ ኣርእዩኒ። ካልኣይቲ ድማ ካልኣይ ልቢ ዝደሊ ልቢ እዩ፣ ይደሊ እዩ። እንታይ እዩ እቲ ትኽክለኛ መንገዲ ክፈልጥ ይደሊ እዩ። እንታይ እዩ እቲ ትኽክለኛ ኣብ ቅድሚ እግዚኣብሔር ዝነኣድ ህይወት ክፈልጥ ይደሊ እዩ። እንታይ እዩ እቲ እግዚኣብሔር ዝደልዮ ልቢ ክፈልጥ ይደሊ እዩ። ግን ኣቕጣጭኡ ዘይፈለጠ፣ ኣብ ምድላይ ጥራሕ ዘሎ። ምናልባት ንመጀመርታ ግዜ ዝመጻኹም ሰባት ክትህልዉ ትኽእሉ ኢኹም። ኣይናይ ሓቂ፣ በየናይ እዩ ኸኣ እግዚኣብሔር ክበጽሓኒ ዝደሊ? ኣበይ ተገበርክዎ ልበይ እዩ ዝሓይሽ ንዝብል፣ ነዚ እውን መልሲ እዩ። ልብቶም ንእግዚኣብሔር ዝደሊ ይተሓጎስ። እቲ ሳልሳይ ልቢ ንእግዚኣብሔር ዝደሊ ልቢ እዩ። ግን ድማኒ ንእግዚኣብሔር ዘይደሊ ልቢ ዘለዎም ወይ ንእግዚኣብሔር ዘይደሊ ህይወት ዘለዎም ስለ ዝቐደምዎ ዝቐሃመ፣ ዝደኸመ፣ ተስፋ ዝቖረጸ። እምበር ከብ ትኽክለኛ ትራክ ድየ ዘለኹ? ብሓቂ እግዚኣብሔር በዚ መንገዲ እዚ ስርኤኒ ደሎ? ልበይስ ምስ ኣምላኽ ትኽክል ድዩ? ኣነስ ዓሸ ድየ ወይስ ትኽክል እየ ዘለኹ ንዝብል ልብቶም ንእግዚኣብሔር ዝደሊ ይተሓጎስ። ስለዚ እዚ መልእኽቲ እዚ ንሰለስቲኦም፣ ብሕልፊ ድማ ክነኣድ ደሎ፣ ክምስገን ደሎ፣ እግዚኣብሔር ኣምላኽ ልብቶም ንእግዚኣብሔር ዝደሊ ይተሓጎስ ዝብሎ ዘሎ ግን ነቲ ሳልሳይ ልቢ እዩ። ነቲ ቀዳማይ ልቢ ዝገሸ ልቢ ዘለዎ ሓደ ነገር ከስተውዕል ብዓቢኡ ኣብ ያዕቆብ ዘሎ ምዕራፍ 1 ቁጽሪ 16 እዩ ተዋሂብዎ። ኣቱም ፍቑራት ኣሕዋተይ ኣይትስሓቱ፣ ኣይትስሓቱ። ኣብ ኣፍሪቃ ቃል ቃል ዝብል ልቢ መንፈሳውነት ዝነበሮ፣ ኣብ ሓደ ኩነት፣ ኣብ ሓደ ግዜ፣ ኣብ ሓደ እዋን ቀዳምነት ንኣምላኽ ምስራዕ እቲ ቀዳማይ ገይሩ ዝነበረ፣ ሕጂ ግን ምናልባት ብዝኾነ መንገዲ ኤኒወይ ልቡ ዝገሸ ቃል ኣምላኽ ክመኽሮ ከሎ፣ ኣቱም ፍቑራት ኣሕዋተይ ኣይትስሓቱ። ጽቡቕ ውህበት፣ ሙሉእ ውህበት ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ካብኡ እዩ ዝወርድ። ስለዚ ክምለስ ኣለዎ እዚ ልቢ እዚ። እንድሕር ምናልባት ብምስላጥ ብምቅናዕ ነገራት ስለ ዝጸበቐ ጌሹ ኣሎ፣ ትኽክለኛ እቲ ረኺብዎ ዘሎ በረኸት እውን ክጸንዓሉ ተኾይኑ፣ እቲ መጀመርያ ነቲ በረኸት ዘርከበሉ ልቢ ክመልሶ ኣለዎ፣ ክመልሶ ኣለዎ። ኣነ ከምኡ እየ ዝብሎም። ብሕልፊ ኣብዚ ነገር እዚ፣ ኣብዚ ዓለም እዚ፣ ኣብዚ ምድሪ እዚ እናሰለጠልካ፣ እናሰለጠልካ፣ እናሰለጠልካ ክኸይድ ከሎ፣ እቲ ዝዓበየ ክትገብሮ ዝግብኣካ ኣብ ቅድሚ እግዚኣብሔር ርእስኻ እናዋረድካ፣ እናዋረድካ፣ እናዋረድካ ንበረኸትካ ምሕላው ትኽእለሉ መንገዲ እሱ እዩ። ብኻልእ መገዲ ግን ምዝራው እዩ ዝመጽእ ማለት እዩ። ሓደ ግዜ ብሓደ ቦታ ከም ዝጋጢሙ ማለት እዩ። ማለት ናብ ኣምላኽ እናተመላለሰት ዝነበረት ሰብ እያ። ልባ ንጎይታ ንየሱስ ሂባ ዝነበረት፣ ግን ኣብ ሓዳራ ብዙሕ ቅሳነት ስኢና፣ እሱ ኸዓ ኣብ ካልእ እዩ ዝኸይድ። ካብ ካልእ ቆጽላ መጽሊ ክታብ ወዲ ክታብ ሒዝላ መጽእ ማለት እዩ። ሽዑ ሓሲባ ኣማኺራ ንሰብ ማለት እዩ፣ እንታይ ተገበርኩ ሓይሽ ኢላ። ጽቡቕ፣ እሱ ኸይዳ ኣሎ ምሽ፣ ካብኡ ዝዓበየ መን ኢልካ ሕሰብ እሞ ካብኡ ዝዓበየ ኪድ ኢልዎማ። ካብኡ ኸይዳ እሳ ኸዓ፣ እሱ በዚ ኸይዱ፣ እሳ ኸዓ በዚ ኸይዳ። ዳሕራይ ኣብ ገዛ ኸዓ እንደገና ዝገደደ ባእሲ፣ እንደገና ዝገደደ ጭቕጭቕ ኮይኑ ማለት እዩ። ሓደ ግዜ ጸሎት ክግበረሉ ናብቲ ገዛ ምስ ተኸይደ፣ እግዚኣብሔር ክዛረብ ከሎ ዝበላ እዚ እዩ። ሓደ ሸይጣን ከተውፅእልክስ ክልተ ሸይጣን ናብ ገዛ ኣቲኺ። ብሓደ ሸይጣን ደይዓረፍካስ ብክልተ ሸይጣን እንታይ ትኸውን? ሓደ ሸይጣን ከተውፅእላስ ክልተ ሸይጣን ናብ ገዛ ኣትያ። እሳ እውን፣ እሱ እውን ኣትዩ፣ እሳ እውን ኣትያ። ስለዚ እቲ ክልተ ሸይጣን ከዓ ንዓኣቶም ተዋድኡ እዩ ዝብሎም። ሰይጣን ክብሎ ዲኹ ነይርኩም? ሸ ስለ ዝበልክዎ ዲኹም? ኣጸቢቐ እዩ መሲልኩም? ትግርኛ ክዛረብ ኢለ እየ። እምበር ሰይጣን፣ ሸይጣን ኩሉ ሓደ ይበሉ። እግዚኣብሔር ይገስጾ፣ ተሰዓረ እዩ። ኤኒዌይስ ግን እቲ መገዲ ዝኸደቶ ግን ነቲ በረኸታ ዝወስድ ደኣ እምበር ንበረኸታ ዝዕቅበላ ኣይኮነን። ስለዚ ገለ ገለ ግዜ ከምኡ መስለና። በቲ ዝኸድናዮ መገዲ ነቲ ዘለና ንዕቅበሉ፣ ምናልባት ኣዕሩኽቲ ብቕያር መንፈሳውያን ዝነበሩ ሕጂ ግን ዓበይቲ ዝመስሉ ሰባት ብምርካብ ብምሓዝ ነገርና ንዕቅብ እመስል። ግን ዝገሸ ልቢ ንዘለዎ መልእኽቲ እግዚኣብሔር እንታይ እዩ? ኣቱም ፍቑራት ኣሕዋተይ ኣይትስሓቱ። ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ኣንታ ኣሜን። ካልኣይ፣ ነቲ ካልኣይ ልቢ ብሕልፊ ድማኒ እንታይ እዩ ዝሓይሽ? ኣይናይ እግዚኣብሔር ዝንእዶ ህይወት፣ ኣይናይ እግዚኣብሔር ዝደልዮ ልቢ ንዝብል፣ ልቢ እቶም ንእግዚኣብሔር ዝደሊ ይተሓጎስ ስለ ዝብል፣ ንእግዚኣብሔር ናብ ምድላይ ክትምለስ እንድሕር ክኢልካ፣ ንሕቶኻ፣ ንዘለካ ጸገም መፍትሒኡ ኣብኡ እዩ ዘሎ። ጎይታ ይመስገን። እንታይ ሕሸኒ ንዝበለ፣ ሎማዓንቲ በጋጣሚ ኣብዚ ቦታ እዚ ዝመጸ የለን። እግዚኣብሔር ግን ኮነ ኢሉ ናብዚ ቦታ እዚ ብዓላማ ኣምጺእኩም ኣሎ። እቲ ዝመጻኻሉ፣ ምናልባት ንመጀመርታ ግዜ ዝመጻኹም ሰባት፣ ህይወትኩም ዝቕየረሉ ኣቕጣጫ ክቐይረልኩም እግዚኣብሔር መጺኡ ኣሎ። ኣብ ህይወትኩም ዝኸበደኩም ነገር ክልውጥ እግዚኣብሔር ናብዚ ቦታ እዚ ኣምጺእኩም ኣሎ። ስለዚ እቲ ትኽክለኛ ትራክ እንታይ እዩ? እቲ ትኽክለኛ መንገዲ እንታይ እዩ ተልኩም፣ ጎይታ የሱስ ክርስቶስ ከምዚ ኢሉ፣ መንገድን ሓቅን ህይወትን ኣነ እየ። ብዘይ ብኣይ ከኣ ናብ ኣቦ ክትመጹ ኣይትኽእሉን ኢኹም። እቲ ባይ ዝኣምን ንሱ እዩ ናይ ዘለኣለም ህይወት ዘለዎ ኢሉ የሱስ ጎይታ እዩ። ስለዚ እቲ ደገ በጊዕ ኣነ ኢሉ ብኣይ ገይሩ ናብቲ ደገ ድኣቱ ክኣትውን ክወፅን እንደገና ድማ መጓሰ ክረክብ ኢሉ። ኣነ ተሓቀኛ ጉንዲ ወይኒ እየ፣ ኣነ ተሓቀኛ ጓሳ እየ ኢሉ። ኢየሱስ ጎይታ እዩ። ሓቀኛ ጓሳ ድማኒ ህይወቱ በጃ ባጊዑ ኣሕሊፉ ይህብ። ስለዚ ዋጋ ከፊሉልኪ እዩ። ህይወቱ ዝሃበኪ ጎይታ ኣሎኪ። ስለዚ እንታይ እዩ እቲ ጽቡቕ መንገዲ ንዓይ ደዋጻኒ ንዝብል ሎማዓንቲ ብቓል ኣምላኽ ክዛረብ ተኾይነ፣ እግዚኣብሔር ናብኡ ብምቕራብካ፣ ንዕኡ ብምድላይካ፣ ንጎይታ የሱስ ኣብ ህይወትካ ብምሻምካ እትዕወተሉ መገዲ ስለ ዝኾነ፣ እታ ቃል ሓዛ ኢኻ፣ ልቢ እቶም ንእግዚኣብሔር ዝደልዩ ይተሓጎስ። ኣሜን። ናብቲ ሳልሳይ ክመጽእ ከለኹ ግን፣ እቲ ሳልሳይ ኣብ ናይ እግዚኣብሔር ምድላይ እዩ ዘሎ። ቀዳምነት ናይ እግዚኣብሔር ዝሃበ እዩ። ሕጂ እውን ቀዳምነት፣ ሕጂ እውን ገጽ እግዚኣብሔር ዝደሊ፣ ሕጂ እውን ንእግዚኣብሔር እግዚኣብሔር ዝብል ህይወት ዘለዎ እዩ። ግን ብዙሕ ነገር ድማ ሕጽረታት ኣለዎ ኣብ ህይወቱ። ይመስሎ ብብዙሓት ዝተሰዓረ፣ ይመስሎ ብብዙሓት ዝተቐደመ። እምበር ከብ ትኽክለኛ ድየ እግዚኣብሔር ንዓኻስ ኣኽብረካ ድየ ትርእየኒ ዲኻ ደለኻ ዝብል። ልክዕ ከምዚ ዘጋጠሞ ካብ መጽሓፍ ቅዱስ ኣሳፍ ኣሎ። ኣብ መዝሙር 73 ከድና ተርኢናዮ። ኣሳፍ እስኪ ረኣይዎ። መዝሙር 73 ቁጽሪ 1። ኣነ ግን ኣእጋረይ ሰንከልከል ንምባል ስጉምተይ ንምንድልሃጽ ቀሪበ ነበርኩ ይብል። ንምንታይ እዩ ኣእጋሩ ሰንከልከል ንምባል ቀሪቡ ዝነበረ እዚ ሓለቓ መዘምራን? መዝሙር ምሻጥ ስኢኑ ይኮነን፣ ግን ብቅድስና ህይወት ክነብር ምስ ጀመረ እንታይ ኢሉ? ኣነ ግን ኣእጋረይ ሰንከልከል ንምባል ስጉምተይ ንምድልሃጽ ቀሪበ ነበርኩ። ንምንታይ? ራህዋ ረሲኣን ምስ ረኣኹ ኢሉ። ረሲኣን ራህዋ በዚሒሎም ርኤ። ኣነ ግን ንእግዚኣብሔር እናምለኽኩ እንዳኽበርኩ ኩነታተይ ከም ካልእ ስለ ዝተረኣየኒ እየ ዝብሎ። ኣነ በዚ ሕጂ ግዜ ሰንከልከል ክብል ክወድቕ ድማ ቀሪበ ነበርኩ ይብል። እቲ ሓሳብ ክሪኣ ምእታን እታ ቃል ከንብበልኩም ደሊ። ክሳዕ ሞቶም ስቓይ የብሎምን ኢሉ። ንደፋራት ቀናእኩሎም ኢሉስ ክሳዕ ሞቶም ስቓይ የብሎምን። ስግኦም ስቡሕ እዩ። ጸገማ መዋውቲ የብሎምን። ከም ሰብ እውን ኣይተሰቀዩ። ስለዚ ትዕቢት ከም ስልማት ክሳድ ይኸቦም፣ ግፍዒ ከም ክዳን ይጉልቦም፣ ኣዒንቶም ካብ ስብሒ ይወጻ። ሓሳባት ልቦም ይግንፍል፣ የላግጹ፣ ብኽፍኣቶም ግፍዒ ይዛረቡ። ካብ ላዕሊ ይዛረቡ ኣለዉ። ኣፎም ናብ ሰማይ የልዕሉ፣ መልሓሶም ከኣ ኣብ ምድሪ ይመላለስ። ቁጽሪ 12፣ ረሲኣን እዚኣቶም እዮም። ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ብዛዕባ ርእሱ ክዛረብ ከሎ ምሉእ መዓልቲ ተሰቂ። ንግሆ ንግሆ እውን ተቐጺዐ እሞ፣ እምበኣርሲ ንልበይ ብኸንቱ ኣንጺሄ፣ ኣእዳወይ እውን ብንጽህና ሓጺበ። ናብ ከምኡ ዝብለሉ ደረጃ እዩ በጺሑ ነይሩ። ስቕ ኢለ ድየ ኣእዳወይ ዝሓጽብ ዘለኹ? ስቕ ኢለ ድየ ኣምላኽ ኣምላኽ ዝብል ዘለኹ? ስቕ ኢለ ድየ እናበለ ዝብሎ ነይሩ። ኦፍ ኮርስ ኣይተዛረቦን። እንታይ ኢሉ? ከምኦም ክዛረብ እየ ኢለ እንተዝኸውንሲ ንወለዶ ውሉድካ ምጠለምኩ ነይረ ኢሉ። ንኸይዛረብ ዝሓለዎ ግን እንታይ እዩ ተልኩም? ነዚ ከስተውዕል ምስ ሓሰብኩ ከስተውዕሎ ጀሚረ። እንታይ ብልጫና እስኪ? ካልኦት ብዝተፈላለየ መንገዲ ዝበለጹና ዝመሰሉናን ናትናን ብልጫናስ እንታይ እዩ ኢለሲ ነዚ ከስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእትኦም ክሳዕ ዘስተብህልሲ ኣዝዩ ሽግረኒ ነበረ። ነገር ግን መወዳእትኦም ምስ ረኣኹ፣ ናብ መቕደስ ምስ ኣተኹ፣ ነዚ ምስ ኣስተውዓልኩ ግን፣ ቁጽሪ 18፣ ብርግጽ ኣብ መንደልሃጺ ስፍራ ደው ተብሎ። ስለዚ ቀናእኩሎም ዝበሎም ሰባትሲ ኣብ መንደልሃጺ ስፍራ ደው ዝበሉ እዮም። ሸታሕትሖ፣ ኣብ ሸታሕትሖ ደው ዝበሉሲ ቀናእኩሎም። እንታይ ኢኻ ክትቀንኣሉ? ስለ ምውዳቑ ዲኻ ክትቀንኣሉ? ሓደ ሓደ ግዜ ጸላኢ ዘርእየና ረኣይዎ ኢኹም። ኮምፒት ክንገብር ክደልየና ክደሊ ከሎ፣ ቀዳምነት ኣምላኽ ካብ ዝብል ህይወት ከውጻና ክደሊ ከሎ፣ ዘቕንኣና በቶም ከባቢና ዘለዉ ዝሰለጠሎም ዝመሰለና ነገራት እዮም። ግን ኣብ መንደልሃጺ ስፍራ ደው ተብሎም ኢሉ፣ ናብ ጥፍኣት ተውድቖም። ዳሕራይከ ከመይ ብድንገት ባደሙ፣ ጸነቱ፣ ብስንባድ እውን ተወድኡ። ከም ሕልሚ ድሕሪ ምንቃሕ፣ ንስኻ ወእግዚኣብሔር ምስ ነቓሕካ፣ ንምስሎም ከምኡ ትንዕቆ ኢኻ። ቁጽሪ 23 ስለ ርእሱ። ንሳቶም ኣብ ከምዚ ኩነታት እዮም ዘለዉ። ግናኸ ኣነ ኩሉ ግዜ ምሳኻ እየ። ሃሌሉያ። ልብቶም ንእግዚኣብሔር ዝደሊ ይተሓጎስ። ንምንታይ ተልካ? ግናኸ ኣነ ኩሉ ግዜ ምሳኻ እየ። ሃሌሉያ። ንስኻ ብየማነይቲ ኢድካ ሒዝካኒ፣ ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። ሃሌሉያ። እንኳዕ ናቱ ኾንኩ ክብል ጀሚሩ ሕጂ። ልቢ እቶም ንእግዚኣብሔር ዝደሊ ይተሓጎስ። ንምንታይ? ኩሉ ግዜ ምስኡ ኢኻ። እቶም ዝቐናእካሎም፣ እቶም ዘቕንኡኻ፣ እቶም ዝቐደሙኻ ዝመሰሉ ብዙሓት ልቢ እየ ከምኡ ብመንፈሰይ ርኤ። እቶም ዝቐደሙኻ ዝመሰሉ ግን ኣብ መንደልሃፂ ስፍራ ደው ዝበሉ፣ ኣብ ሸታሕትሖ ደው ዝበሉ፣ ዝቐውም ህይወት ዘይብሎም እዮም። ንስኻ ግን፣ ንስኺ ግን እግዚኣብሔር ኣብዚ ቦታ እዚ ክዛረቦ መልእኽቲ ዝሃበኒ ስለ ዝኾነ ክትቅበልዎ ይግብኣኩም እዩ። ንስኻ ግን ኩሉ ግዜ ምስኡ ኢኻ። ኣነ ግን ኩሉ ግዜ ምሳኻ እየ። ንስኻ ብየማነይቲ ኢድካ ሓዝካኒ፣ ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። ሃሌሉያ! ኣብዚ ምድሪ እዚ ጥራሕ ኣይኮነን ተስፋይ፣ ደሓር እውን ተኸድኩ ተመጻኹኻሲ፣ ኣታ ሃሌሉያ ዝቕበል ኣምላኽ ኣሎ። የሱስ ጎይታ እዩ። ልቢ እቶም ንእግዚኣብሔር ዝደሊ ይተሓጎስ። ፍንጭሕ ይበል። ኣታ ኣሜን። ፕሬዝ ጋድ። ሃሌሉያ። የስ። ልብኻ ይውደቕ፣ ተስፋ ኣይትቑረጽ። ሕጂ እውን ብኻልእ ነገር ክትተሓዝ እግዚኣብሔር ኣይደለየካን። ጎ ኣሄድ ንእግዚኣብሔር ብምቕዳምካ፣ እግዚኣብሔር ድማ ብርግጽ ኩሉ ግዜ ምሳኻ ክኸውን። ሃሌሉያ። ኣንታ ምርጭኡ ኸ እንታይ ገይሩ ተልኩም? ቁጽሪ 28፣ ንኣይ ግና ኢሉ ናብ ኣምላኽ ምቕራብ ይሕሸኒ። ኩሉ ተግባራትካ ምእንቲ ኸዘንቱስ እሙንቶይ ናብ እግዚኣብሔር ኣምላኽ ገበርኩ። ፕሬዝ ጋድ። የስ። ንዓኻ ኸ? ንዓኺ ኸ? ሎማዓንቲ ምናልባት ሸተት ክብል ዝደለየ ዝነበረ ልቢ እዚ ቦታ ብዙሓት ይርኤ። በቃ ሓቂ ድዩ እዚ ነገር እዚ? ኣብ ትኽክለኛ መንገዲ ድየ ዘለኹ? ኣምላኸይ ትርእየኒ ዲኻ ዘለኻ? ኣነ ግን ኢሉ ኩሉ ግዜ ምሳኻ እየ። ብየማነይቲ ኢድካ ትሕዘኒ፣ ብምኽርኻ ትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። ስለዚ እዚ እዩ ስጉምተይ፣ እዚ እዩ ውሳነይ። ንዓይ ግን ናብ እግዚኣብሔር ምቕራብ ይሕሸኒ። ኢየሱስ ጎይታ እዩ። እምንቶይ፣ ኩሉ ተግባራትካ ምእንቲ ኸዘንቱስ እምንቶይ ናብ እግዚኣብሔር ኣምላኽ ገበርኩ። ስለዚ ምናልባት ልባት ዝወድቕ ዝነበረ ከምዚ ዓይነት ልቢ ዘለዎ ማለት እዩ። ካልኣይ ከመይ ዓይነት ልቢ ዘለዎ ተልኩምኒ፣ ኣብ መጽሓፍ ቅዱስ ኣብ ሚልክያስ ከድና እስኪ ንርአይ። ሰብ ሚልክያስ ሓደ ሕቶ ነይርዎም። እቲ ሕቶኦም ከኣኒ ምስ እግዚኣብሔር ኦልሞስት 9 10 ሕቶታት እዮም ዝሓትዎ ዘለዉ። ሓትዎ እዮም። ናይ ሕቶ ዘመን እዩ። ኦልሞስት ዘ ሴም ዝመስል ግዜ ኢኻ። ይሓትት፣ ይሓትት፣ ይሓትት። ምስ ሓተትዎ ኣብ ምዕራፍ 3፣ ኣብ ምዕራፍ 2 ቁጽሪ 27 እስኪ ነንብባ። ሚልክያስ፣ ሚልክያስ። እታ ናይ መወዳእታ መጽሓፍ እያ፣ ሓቀይ? ያ። ቁጽሪ 17፣ ምዕራፍ 2 ቁጽሪ 17። እግዚኣብሔር ከምዚ ኢሉ፣ 10ይ ሕቶ እዩ ዝመስለኒ። ብቓላትኩም ኣድከምኩምዎ። እግዚኣብሔር ብቓላትኩም ኣድከምኩምዎ። ብምንታይ እሞ ኢና ዘድከምናዮ ድማ ትብሉ? እንታይ ኢና እሞ ኣድኪምናዮ? ብምንታይ ኢና እሞ ኣድኪምናዮ ትብሉ? ንስኻትኩም ክፉእ ዝገብር ዘበለ ኣብ ቅድሚ ዓይኒ እግዚኣብሔር ሰናይ እዩ። ንሱ ብእኦም ባህ ይብሎ ወይስ ኣምላኽ ፍርዲ ኣበይ ኣሎ ብምባልኩም? ስለዚ ሕቶ ነይርዎም። ኣምላኽ ፍርዲ ኣበይ ኣሎ? ንምንታይ ፍርዲ ተጠዊና ዝብልዎ ነገር ነይርዎም። ፍርዲ ተዛቢዑና፣ ኣምላኽ ፍርዲ ኣበይ ኣለኻ? ብሓቂ ዶ ኣለኻ ኢኻ? ፍርዲ ተጠዊኒ፣ ነገራት ንዓይ ይጸልም፣ ንኻልኦት ግን ከም ካልእ እዩ ነገራት ዝኾነሎም ዘሎ። ኣብ ስራሕ ከምኡ፣ ኣብ ምውጻእ ምእታው ከምኡ፣ ኣብ ብዙሕ፣ ኣብ ስድራ ከምኡ፣ ኣብ ብዙሕ ሕቶ ዘሎ። ፍርዲ ተጣሚምኒ ዝብልዎ ነገር ነይርዎም። ምኽንያቱ ናይ ፍርዲ ኣምላኽ ኣበይ ኣለኻ ብልዎ ነይሮም። እግዚኣብሔር ግን ኢሉ ኣድኪምኩምኒ ኢኹም ኢሉ። ካልኣይ፣ ክፉእ ዝገብር ዘበለ ኣብ ቅድሚ ዓይኒ እግዚኣብሔር ሰናዩ ብምባልኩም። ክፉእ ዝገብር ሰብ ቅድሚ ዓይኒ እግዚኣብሔር እንታይ ኢሎሞ? ከመይ ዓይነት ኣዘራርባ እዩ ዝተልኩም? ምኽንያቱ ክርእዩ ከለውስ ኣክንዲ እቲ ጽቡቕ ዝገበረስ እቲ ክፉእ ዝገበረ ክሽለም ከሎ ሪኦም። ሪኦሞ? ኣክንዲ እቲ ጽቡቕ ዝገበረስ እቲ ክፉእ ዝገበረ ክሽለም ምስ ረኣይዎ፣ ኣሃ ኢሎም። እንታይ ኣሃ ደኣ? ኣሃ ክብሉ ከለዉ፣ ኣሃ፣ ክፉእ ዝገብር ዘበለ እዩ ለካ ኣብ ቅድሚ ዓይኒ እግዚኣብሔር ሰናይ ማለት እዩ። ሰናይ ማለት ኣብ ቅድሚ እግዚኣብሔር ክፉእ ዝገብር ማለት እዩ። ምኽንያቱ እቲ ክፉእ ክነኣድ ከሎ ሪኦሞ፣ እቲ ክፉእ ክሽለም ከሎ ሪኦሞ፣ እቲ ክፉእ ጽቡቕ ክኾነሉ ከሎ። ካልእ ድማ እንታይ ኢሎም? ወይ ድማ ንሱ ብእኦም እዩ ባህ ዝብሎ ዘሎ ትብሉ ኣለኹም። እሱ ብእኦም ባህ ስለ ዝብሎ ዘሎ እዩ ሕጂ ዝብሎም ዝህብዎ ዘሎ። ባይ ዘ ወይ፣ ምኹላስ ማለት በረኸት ኣይኮነን እየ ዝብል ብዙሕ ግዜ። ኣኾሊስካ ማለት ተባሪኽካ ማለት ኣይኮነን። ይሁዳ እውን ተኾሊሱ እዩ። ኣኾሊስዎ እዩ ምሽ? ወይ ከዓ እቲ ምሳይ ኣብ ኢዱ ወጭት ደእቱ ኦልሞስት ምስኡ ኮፍ ኢሉ ካብቶም ካልኦት ብልጫ ዝረኸበ እዩ ዝመስል። ግን እቲ ኩላሶሲ ሓቂ ዶ ንህይወት ነይሩ ተልኩሞ፣ እሱ ከዓ ንህይወት ኣይተጠቐመሉን። ንህይወት ዘይኮነ ነገር ኣሎ ማለት እዩ። ሒዝኩም ኣለኹም? ስለዚ ገለገለ ግዜ ከምኡ እንዲና ንርኢ። ስለዚ እዚኣቶም ከዓ ከምኡ ኢሎም ወይ ከዓ ኣበይ ኣሎ ኢሎም። እግዚኣብሔር ግን ከምዚ ኢሉ ሕጂ ኣብ ምዕራፍ 3፣ እንሆ ኣነ ልኡኸይ ልእኽ ኣለኹ። ሃሌሉያ! ልኡኸይ ልኡኽ ኣለኹ። ንሱ ቀቅድመይ መገዲ ክጸርግ እዩ። ብኡ ብኡ ከዓ እቲ ትደልይዎ ጎይታ ናብ መቕደሱ ክመጽእ እዩ። እቲ ትናፍቆ መልኣኽ ቃል ኪዳን እንሆ ይመጽእ ኣሎ ይብል እግዚኣብሔር ጎይታ ሰራዊት። ሃሌሉያ! ሕጂ ግን ታረኛ ንስኻ ኢኻ ማለት እዩ። ሕጂ ግን ተራኻ ንስኻ እዩ። ተራዩ ተራይ ተራይ ተራዩ ተራይ ተራይ ተራኺ እዩ። በዓልቲ ቀይሕ ኣብ ልዕሌኺ ሸፊንኪ ዘለኺ ቀይሕ። የስ፣ ናይ ውድቀት ናይ ኪሳራ ዘመን እግዚኣብሔር ከብቅዓልኪ። ሕጂ ግን ክድግፈኪ መጺኡ ኣሎ። እግዚኣብሔር ይመስገን። ተራይ በልዮ ኢየሱስ ጎይታይ። ሃሌሉያ። የስ፣ እወ ኣድራሻ ዝሰሓተ ደብዳቤ ኣይኮነን ክመጸልኩም፣ በድራሻኹም ግን እግዚኣብሔር ክዝክረኩም እዩ። ኣንተ ኣሜን። የስ፣ ቅድሚ ሕጂ ኣብ ካልኦት ካልእ ክትርእዩ ከለኹም ምናልባት እንድሕር ኣንተ ኣምላኽ ፍርዲ ቤሎ ገለ ትብሉ ጸኒሕኩም፣ ሕጂ ግን እቲ ዝፍረደሉ እቲ ጽቡቕ ዝረክብ ንስኻ ክትከውን ንስኻ ክትኮኒ እግዚኣብሔር ኣውጅ ኢሉኒ ኣሎ። ይእውጅ ኣለኹ በኢየሱስ ስም። ሃሌሉያ። የስ፣ ከምዚ ይብል ኣሎ እግዚኣብሔር። ብኡ ብኡ ኸዓ ማለት ከዓኒ ብድንገት ማለት እዩ። ብድንገት ማለት ብኡ ብኡ ማለት ብድንገት ባይ ያ ያ ያ። ሃሌሉያ። ብድንገት እቲ ትናፍቆ መልኣኽ ቃል ኪዳን እንሆ ይመጽእ ኣሎ ይብለካ ኣሎ እግዚኣብሔር ጎይታ ሰራዊት። ጎይታ ይመስገን። እንሆ ዝብል ኣሎ። ኣነ ኸዓ ሕጂ ግና እብል። ፓስተረይ፣ ፓስተረይ። ኣሜን። ሕጂ ግና። But now ብእንግሊዘኛ እንድሕር ከ ኸይድ። እቲ ትደልይዎ ኣበይ ኣለኻ ትብልዎ፣ ትናፍቕዎ፣ ህይወትኩም ዝሃብኩምሉ፣ ድማ ዝተሰዓረ ዝመሰለኩም፣ ዝተሰዓርኩም እውን ዝመሰለኩም፣ ንሱ ብድንገት ክመጻኩም እዩ። ብድንገት እግዚኣብሔር ከደንቐካ ናባኺ ክመጽእ እግዚኣብሔር ኣዋጅ፣ ኣዋጅ! የሱስ ጎይታ እዩ። ሃሌሉያ። እንሆ ኣነ ልኡኸይ ልእኽ ኣለኹ። ሕጂ ግና ልኡኸይ ልእኽ ኣለኹ። ንሱ ቀቅድመይ መገዲ ክጸርግ እዩ። ብኡ ብኡ ኸዓ እቲ ትደልይዎ ጎይታ ናብ መቕደሱ እዩ ዝመጽእ። ናብ መቕደሱ እዩ ዝመጽእ። ሕጂ ናብቶም ክፉኣት ገበርቲ ኣይኮነን። ኣሕዋተይ፣ ብርግጽ እዚ ዘመን እዚ ናይ ምፍልላይ ዘመን ክኸውን እዩ ማለት እዩ። እቶም ንእግዚኣብሔር ዝስዕቡን እቶም ንእግዚኣብሔር ዘይስዕቡን ዝፈላለየሉ ዘመን። ኣተሓሸኩም። እግዚኣብሔር ኣምላኽ ፍልልይ ክገብር እዩ። ፍልልይ ክገብር እዩ። እቶም ንእግዚኣብሔር ዘምልኹን ንእግዚኣብሔር ዘየምልኹን ክፈላለዩ እዮም። ስለዚ እምበኣርከስ ልክዕ ከምቲ እስራኤላውያንን ግብፃውያንን ንእግዚኣብሔር ፈላልዩ እኮ እዩ። ይኽእለሉ እዩ ሕጂ እውን ምፍልላይ። ኣንተሓሸኩም። ጎይታ ይመስገን። ሰላምና፣ ሓይልና፣ በረኸትና ዓቂብና ንኸደሉ ህይወትን መንገድን እግዚኣብሔር ክገብር ይከኣሎ እዩ። ጎይታ ይመስገን። ሃሌሉያ። ሕጂ ግን እንሆ መልእኽተኛ ክልእኽ ኢሉ። እሱ ድማ ሕጂ ናብ ካልእ ኣይኮነን ዝኸይድ። ምሳ ቀጺለ እየ ኣነ ዘንብባ። ናባኹም ናብ መቕደሱ እዩ ዝመጽእ። የሱስ ጎይታ እዩ። የስ፣ የሱስ ክበሉ። ጥዑም እዩ። የስ በሉ ጆኹም። እወ የስ በለው ነገሩ ገብቶኛል ማለት እኮ እዩ። በቃ የስ ክትብሉ ከለኹም ተረዲእኒ ኣሎ ማለት እዩ። ፕሬዝ ጋድ። የስ በለው ነገሩ ገብቶኛል በሉ። በቃ የሱስ ጎይታ እዩ። ያ ሓደ ግዜ ጎይታናን መድሓኒናን የሱስ ክርስቶስ ከዓኒ ወዲ 12 ዓመት ምስ ኮነ ኣዲኡ ማርያምን ዮሴፍን ሒዞሞ ናብ ቤተ መቕደስ ምስ ከዱ፣ ኣብ ቤተ መቕደስ ጸኒሖም ከም ልማዶም ምስ ተመለሱ፣ ከም ልማዶም ምስ ተመለሱ፣ ከም ልማዶም ምስ ተመለሱ፣ መገዲ ሓደ መዓልቲ ኸይዶም። የሱስ ግን ምስኦም የለን፣ ኣይነበረን። ስለዚ ድማ ተመሊሶም ምስ መሓዙቶም ወይ ከዓ ምስ ዝፈልጥዎም ሰባት ዘለዉ መሲልዎም። ምስ ዝፈልጥዎም ሰባት ግን ኣይነበረን። ናብ መቓርብቶም ከይዶም ኣብኡ እውን ኣይነበረን። እናደለዩ፣ እናደለዩ ድሕሪ ሰለስተ መዓልቲ ናብ ቤተ መቕደስ መጺኦም። ኣብ መንጎ መምሃራን ድማ ተቐሚጡ ክሰምዖም፣ ክሓቶምን ክምልሰሎምን ከሎ ረኸብዎ። ክሰምዖም፣ ክሓቶም፣ ክምልሰሎም ከሎ ረኸብዎ። ክሰምዖም፣ ክሓቶም፣ ክምልሰሎም ከሎ ረኸብዎ። ኣብ ቤተ መቕደስ። ወደይ ንምንታይ ዝገበርካና ክብሉ ከለውሲ፣ ኣብ ቤት ኣቦይ ክኸውን ከም ዝግብኣንስ ኣይትፈልጡን ዶ? የሱስ ሕጂ ናብ ቤተ መቕደሱ እዩ ዝመጽእ። ናብ መቕደሱ እዩ ዝመጽእ። እንታይ ይገብር ኣብ መቕደሱ ተኢልኩም ኢዱ ጣዕሚ እስኪ እንታይ ክቐበጽሓ እዩ፣ እንታይ ክወድቃ እዩ፣ እንታይ ክትከውን እያ ኢሉ ዝጸባበ ኣምላኽ ኣይኮነን። ክሰምዕ ዝኽእል ኣምላኽ እዩ። እግዚኣብሔር ይመስገን። ክሓትት ዝኽእል፣ ዝሓቶም እንታይ ዓይነት ሕቶ እዩ ዝሓቶም ነይሩ ተኢልና ኣብ ጽሑፋት ብዛዕባ እቲ ምምጽኡ ብዛዕባ መሲሕ ከምዚ ተባሂሉ ተጻሕፈሲ ኣይትዝክሩን ዶ ኢሉስ ዝተባሃሎም ነገር እዩ ዘዘክሮም። ሎሚ እውን ኢየሱስ ኣብዚ ቦታ እዚ ብርግጽ ዓመታት ወሲዱ ክኸውን ይኽእል ተስፋ ቃላትኩም እዩ ዘዘክረኩም። ቃል እዩ ዘዘክረኩም። እዚ ዝበልኩኺ ኣምላኽ ኣይሓድገክን ይብለኪ ኣሎ። እዚ ዝሃብኩኺ ተስፋ እግዚኣብሔር ኣምላኽ ኣይጥንጥነክን፣ ኣይሓድገክን፣ ራሕ እውን ኣየብለክን እየ። የስ፣ ሃሌሉያ። ክሰምዖም፣ ክሓቶም፣ ብሳልሳይ ደረጃ ድማ ክምልሰሎም ከሎ ረኸብዎ ይብል። ይምልስ እዩ እቱም ኣሕዋተይ። ኢየሱስ ይምልስ እዩ እስኪ በሉ። ኣብ መቕደሱ መጺኡ ማለት እግዚኣብሔር ክምልስ እዩ ዝመጽእ። ኦ! ሃሌሉያ። መሊእኩም እስኪ ክብሪ ሃብዎ። ብዓቢ ድምፅን ብዓቢ፣ የስ። ሃሌሉያ። የስ። ይምልስ እዩ እግዚኣብሔር። ይምልስ እዩ። እንታይ እዩ ደቃ ኢሉ ዝጸባበየካ ኣምላኽ ኣይኮነን። ኖ፣ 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 ኖ። የስ። ኣንታ ኣሜን። ኣንታ ኣብዚኣ በዚሓ ኣላ። የስ፣ የስ። ፕሬዝ ጋድ። የሱስ ጎይታ እዩ። ስለዚ ክምልስ ከሎ ረኺቦሞ። ሎሚ እውን ኣብ መቕደሱ መጺኡ ዝገብሮ እዚ እዩ። ኣብ ቤት ኣቦይ ክኸውን ከም ዝግብኣንስ ኣይትፈልጡን ዶ? ኣብ ቤት ኣቦይ። ንስኻትኩምሲ ቤተ መቕደስ እግዚኣብሔር ምዃንኩም፣ ናይ እግዚኣብሔር መንፈስ ከኣ ኣባኹም ከም ዝሓደረስ ኣይትፈልጡን ዶ? ስለዚ ታረኛ ንስኺ ኢኺ ማለት እዩ። ቤተ መቕደስ ንስኺ ኢኺ። ተራዩ ተራይ ተራይ፣ ተራዩ ተራይ ተራይ፣ ተራዩ ተራይ ተራይ፣ ተራዩ ተራይ ተራይ። ተራኻዩ ተራኻ ተራኻ፣ ተራኺዩ ተራኺ ተራኺ። የሱስ ክመጽእ እዩ። የሱስ ክመጽእ እዩ። የሱስ ክመጽእ እዩ። ሃሌሉያ። ኣሰይ። ኣቱም ኣሕዋተይ፣ እግዚኣብሔር ብርግጽ ንኹሉ ብግዜኡ ጽቡቕ ዝገብር ኣምላኽ እዩ። ንኹሉ ብግዜኡ፣ ግዜ ገግዜኡ ሓሊሉ ኣሎ። ስለዚ ኣይፈልጥን። ዝተረስዐ ኣርእስትታት ግን ኣብ ቅድሚ እግዚኣብሔር ቀሪቡ ዝነበረ፣ ብግዜኡ እግዚኣብሔር እናነቕሐ፣ እናንቀሐ ክምልሰልኩም ከሎ እየ ዝርኢ። ኢየሱስ ጎይታ እዩ። ሃሌሉያ። የስ። የሱስ ጎይታ እዩ። ስለዚ ከም ኣሳፍ፣ ከም ናይ ኣብቲ ሚልክያስ ዘመን ዝነበሩ ኣገልገልቲ፣ ልባትኩም ዝደኸመ ግን ንእግዚኣብሔር ቀዳምነት ዝሃብኩም፣ ምርጫታትኩም ቀዳምነት ንእግዚኣብሔር ዝገበርኩም፣ መጀመርያ ጽድቁን መንግስቱን ትደልዩ፣ ካብ 1000 መዓልቲ ብደንበ ረሲኣንሲ ኣብ ቤት ኣምላኽ ምንባር ዝመረጽኩም፣ ንእግዚኣብሔር ሓንቲ ነገር ለሚንኩም ንዓኣ ድማ ትደልዩ። የሱስ ጎይታ እዩ። እዚ ምርጫታትኩም። እስኻትኩም እምበኣርከስ ልብቶም ንእግዚኣብሔር ዝደሊ ይተሓጎስ። ይተሓጎስ። ክልተ ዘይልቡ ሰብ ይተሓጎስ። ብኣምላኽ ሕጊ ዝሕጎስ ይተሓጎስ። ንምንታይ ይተሓጎስ? ሰለስተ ነገራት፣ ክልተ ነገራት ክዛረብ። ሓደ ንምንታይ ክሕጎስ ዘሎ? መጀመርያ ደላያይ እግዚኣብሔር ስለ ዝኾነ። እግዚኣብሔር ባዕሉ ደላያይ። ትደልዮ እንድሕር ኮንካ ንእግዚኣብሔር ሲ ንሱ ኸዓ ደላያይ እዩ ቀዳማይ። ቀዳማይ ደላያይ ንሱ እዩ እስኪ በሉ። ቀዳማይ ደላያይ ንሱ እዩ። ስለዚ ኣስተውዕሉ፣ ደላያይን ተደላያይን ይራኸቡ እዮም። ኣተሓሸኩም። ስለዚ ረኣይዎ ኢኹም፣ ብዙሕ ግዜ፣ ብዙሕ ግዜ ክመስለና ከሎ፣ ልባትና ካብቲ ዘድክመና ሓደ፣ ኣንሕና ጥራሕ ንእግዚኣብሔር ንደሊ ይመስለና። ኣነ እኮ እየ ንደልየካ ዘለኹ እምበር ኣይትደልየንን ኢኻ ንብል። ኣብ መጽሓፍ ቅዱስ ግን ካብ ዘፍጥረት ጀሚሩ ስጋዕ ራእይ ዮሃንስ ኢየሱስ ክርስቶስ እግዚኣብሔር ባዕሉ እሱ ጥራሕ ደላያይ ዘሎ። ምኽንያቱ ልክዕ ኣዳምን ሄዋንን ሓጢኣት ምስ ገበሩ ሲ፣ ኣንታ ሓጢኣት ጌርና እኮ ካብቲ ሓሲብካልና ዝነበርና ከዓ ኣውዲቕና ይበሉ። ተሸፋፊኖም፣ በቃ ተሓቢኦም እዮም። ንሱ ግን እንታይ ይብል? ኣዳም፣ ኣዳም ኣበይ ኣለኻ? ስቲል ናው። ስጋዕ ሕጂ ኣዳም፣ ኣዳም ኣበይ ኣለኻ? ጎይታና የሱስ ክርስቶስ ናብዚ ምድሪ እዚ ክመጽእ ከሎ፣ ብሕልፊ እታ ኣብ ኢሳያስ ዘላ 58:16 ክትርእይዋ ከለኹም፣ ብሕልፊ ጽድቂ ከም ዘየልበ ርእዩ ይብል። ሓደ እኳ ዘማልድ ከም ዘየልቦ ምስ ረኣየሲ ተገረመ እዩ ዝብል። ምድሪ ብዓመፅ መሊኣ ከላስ ዘማልድ ሰብ ስለ ዘየለስ ተገሪሙ እግዚኣብሔር። ተገሪሙ ግን ስቕ ኣይበለን። ሽዑ ይብል 58:16፣ ቅልጽሙ ረድኦ፣ ጽድቁ ደገፎ፣ ንጽድቂ ከም ድርዒ ገይሩ ተኸድኖ፣ ኣብ ርእሱ ድማ ናይ ምድሓን ቁራዕ ርእሲ ኣተወ። ከድሕን ተሲኡ። ኢየሱስ ክርስቶስ ካብ ሰማያት ሰማያት ወሪዱ፣ ካብ ድንግል ማርያም ተወሊዱ፣ ኣብዚ ምድሪ እዚ 33 ዓመትን ፈረቓን ክነብር ዝገበሮ እንታይ እዩ ተልካ፣ ንዓይን ንዓኻትኩምን ክደሊ እዩ። ስለዚ ምናልባት ንመጀመርታ ግዜ ዝመጻኹም ንኣምላኽ ንስኹም ጥራሕ ትደልይዎ፣ እሱ ግን ዘይደልየኩም ዝመሰለኩም፣ ኢየሱስ እዩ ቀዳማይ ደላያይ። እምበኣርከስ ገለ ናይ ምድላይ ምልክት ኣባኻ እንድሕር ተረኺቡ፣ ኣብኣ ከሎ ረኸብኩኻ እዩ ዝብለካ። እግዚኣብሔር ይመስገን። ኣሜን እብል ኣለኹ። ስለዚ ቀዳማይ ደላያይ እግዚኣብሔር ብምዃኑ ይተሓጎስ። ምኽንያቱ እቲ ትደልዮ ዘለኻሲ ይደልየካ እዩ ዘሎ። ኣሜን እብል ኣለኹ። ጎይታ ይመስገን። ወዲ ሰብሲ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ በሎ ይብል። ኢየሱስ ጎይታ እዩ። ወዲ ሰብ እንታይ መጺኡ? ንጥፉእ ክደሊ እስኪ በሉ። ከደሊ ጥራሕ ደይኮነ ከኣ ከድሕን እዩ ዝመጸ ኢሉ። ኢየሱስ ጎይታ እዩ። ረኺቡ ከድሕነካ፣ ረኺቡ ከዕርፈካ። ኢየሱስ ክርስቶስ ጎይታ እዩ። ብዙሕ ግዜ ወዲ ሰብ ብጸገሙ እዩ ንእግዚኣብሔር ክደሊ ከሎ ትርእይዎ። ኢየሱስ ክርስቶስ ግን ቅድሚ ጸገም ኣቐዲሙ እንታይ ኢሉ? ኣቱም ትጽዕሩን ጾር ዝኸበደኩምን፣ ከቢድኩም እንድሕር ምዃኑ ኣስተውዒልኩም ኣለኹ፣ ናባይ ንዑ፣ ኣነ ድማ ከዕርፈኩም ኢሉ። ኣነ ከዕርፈኩም እየ፣ ናባይ ንዑ ኢሉ ጸዊዑ። ስለዚ እምበኣርከስ ነቲ ድጽውዕ ዘሎ እንድሕር ጸዊዕካዮሲ፣ እሱ ቀዲሙ ደልየካ። ኣታ ኣነ እየ መጀመርያ ዝደልየካ። ብሕልፊ ክልተ ፍቑራት እስኪ ኣስተውዕሉ። ጽቡቕ ዘረባ ደስ ዝብለካ እሱ እዩ። ደልየኪ ኣለኹ ክትብላ ከለኻ ነታ ትፈትዋ እሞ ከኣኒ ትፈትወካ፣ ኣነ እውን ደልየካ ኣለኹ ትብለካ። ኣተሓሸኩም። ድሕሪኡ ናበይ ኢኻ ትመጽእ? ንራኸብ እያ እምበር። በቃ ንራኸብ። ተብዝሕ ምርኻብ፣ ተብዝሕ ምርኻብ፣ ኣብ መወዳእታ ኣንቲ እንታይ ኣፈላለየና ንሕና ብሓደ ደይ ንነብር ተባሂልና ማለት እዩ። ደላያን ተደላላይን ይራኸቡ እዮም። እቲ ሓደ ልቡ ርሑቕ ተቢሉ እዩ ሽግር። ሎሚ ግን በኢየሱስ ስም ልቢ ዘበለ ኩሉ መልሶ ኣለኹ። ይመለስ በኢየሱስ ስም። ኣተሓሸኩም። ስለዚ እምበኣርከስ ንእግዚኣብሔር ትደልዩ፣ ንእግዚኣብሔር ዝደሊ ልቢ ዘለኩም ሰባት ቀዳማይ ንሱ ደላያይ ስለ ዝኾነ ተሓጎሱ። ብዙሕ ግዜ ከምዚ ኢና ንብል፣ ስራሕ ረኺበ ኢኹም ትብሉ ምሽ? ዋይ ሎማዓንቲ ከመይ ዝበለ ስራሕ እኳ እየ ረኺበ ትብሉ። ዝገርመኩም ንስኻትኩም ስለ ዝጸገመና፣ ጸጊምና ስለ ዝነበረ፣ ብዛዕባ ስራሕ ከኣ ግዱሳት ስለ ዝነበርና ስራሕ ረኺበ ትብሉ ኣለኹም እምበር፣ ኣብ ዝኾነ ይኹን መስሪያ ቤት፣ ኣብ ዝኾነ ይኹን ካምፓኒታት ተረፍ ዝበሃል ሰብ የለን። ካብታ ጽሬት ጀሚሩ ስጋዕ እቲ ማናጀር ኣገደስቲ ሰባት እዮም። ደይኮነ? እስኪ ከማላእ ደሓን በቃ እስኪ ኣብ ገለ በቃ ተቐርቂርክ ዘይትጠቕምሉ ቦታ ሲ ክትኣትውስ ኣይትኽእልን ኢኻ። ስለዚ ኣንሕና ደኣ እምበር ስለ ንብል ሎማዓንቲ ጽቡቕ ስራሕ ረኺበ ንብል እምበር ጥዑይ ሰብ ዝረኸበ ማናጀር ከ እንታይ ይብል? ኣንታ ሎሚ እኮ በቃ ዝገርም ሰብ ረኺበ እዩ ዝብል። ኣተሓሸኩም። ሰብ ረኺበ ኢኻ ትበሃል። ስለዚ እግዚኣብሔር ደላያይ ኮይኑ ንስኻትኩም ከኣ ደለይቲ ኾንኩም ክትርከቡ ከለኹም ሲ ዝደልየኒ ረኺበ እዩ ዝብለካ። ኢየሱስ ጎይታ እዩ። ነቲ ዝደልየኒ ከኣ ርከበሉ እየ ኢልካ ቃል ኣምላኽ። ኢየሱስ ጎይታ እዩ። ስለዚ እምበኣርከስ ደላያይ እሱ ቀዳማይ ስለ ዝኾነ ብምድላይካ ተሓጎስ። ካልኣይ ንምንታይ ኢና ክንደልዮ ከለና ክንሕጎስ ወይ ከኣ ልብቶም ንእግዚኣብሔር ዝደሊ ተሓጎስ ዝብል ዘሎ ተልና፣ ምኽንያቱ ቃል ኣምላኽ ከም ዝብሎ ብኸንቱ ድለዩኒ ኣይበልኩን እዩ ዝብል። ፍረ ንዘይብሉ ድለዩኒ ኣይበልኩን ይብል እግዚኣብሔር ኣብ ኢሳያስ 45:19። እንታይ ደኣ ክትደልዮ ከለኻ ዓስቢ ኣሎካ። ዋው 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 ዋው። እንታይ ኣሜን። ክትደልዮ ከለኻስ ዓስቢ ኣለካ። ምኽንያቱ ኣብ ዕብራውያን 11 ቁጽሪ 6 ብዘይ እምነት ግና ንእግዚኣብሔር ሓደ እኳ ከሐጉሶ ወይ ከዓ ደስ ከብሎ ኣይክእልን እዩ፣ ከስምሮ ኣይክእልን እዩ። እቲ ናብ እግዚኣብሔር ዝመጽእ ግን እግዚኣብሔር ከም ዘሎ፣ እግዚኣብሔር ድማ ነቶም ዝደልይዎ ዓስቢ ከም ዝህቦም ክኣምን ይግብኦ እዩ። ክልተ ነገር ይእመን። እቲ ናብ እግዚኣብሔር ዝመጽእ፣ እቲ ንእግዚኣብሔር ቀዳምነት ዝሰርዐ፣ እቲ ንእግዚኣብሔር ዝደሊ ልቢ ክልተ ነገር ይእመን። ሓደ፣ እግዚኣብሔር ኣሎ። እግዚኣብሔር ኣሎ። ስለዚ ፍንጭሕ በሉ፣ በቃ ተሓጎሱ። ኣንተ ኣሜን። ዋው፣ ሃሌሉያ። የስ፣ ኣሎ፣ ኣሎ። እቲ ትደልዮ ደለኺ፣ ከዕርፈኪ ትደልዩ፣ ብብዙሕ ነገራት ድማ ሕቶ ሒዝኪ ኣብ ቅድሚኡ ቀሪብክዮ ዘለኺ ኣምላኽኪ ኣሎ። ኣሎ እስኪ በሉ። ኣሎ በሉ፣ ኣሎ በሉ፣ ኣሎ በሉ። እግዚኣብሔር ኣብ ዙፋኑ ኣሎ። ጎይታ ይመስገን ኣሎ። ናቱ ምህላው ጥራሕ በቃ ትራንኪሎ ክትድቅስ ገብረካ። በቃ ሰጥ ኢልካ ትድቅስ። እይታት ኣሎ ዝሕልወኒ። ሓላዊኻ ኣይድቅስ ኣይታኸስ። እቲ ንእስራኤል ዝሕሉ ኣይድቅስን ይታኸስን። ኣሎ፣ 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 ኣሎ። ጎይታ ይመስገን። እስኪ ኣሎ በሉ ዓው ኢልኩም። ምህላው ብህይወትኩም ብርኡይ ከርእየኩም እዩ። ኢየሱስ ጎይታ እዩ። ብሓቂ እግዚኣብሔር ምዛ ሰብ እዚኣ እናተባህለ ዝንገረሉ ጉዳይ እግዚኣብሔር ክገብር ስለ ዝኾነ ኣሜን ኣሎ በሉ። ኣየሕፍረኩምን እዩ። ደሊኹሞ፣ ደሊኹሞስ ኣንታ ንዘይደለዮ፣ ንዘየለ ድየ ትደሊ ጸኒሐ ኣየብለኩምን እዩ። ኣሎ፣ ኣሎ፣ ኣሎ በሉ። ኢየሱስ ኣሎ። ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ኣጆና ኢየሱስ ኣሎ። ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። የስዕፊ፣ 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 ማዕለሽ የስዕፊ፣ መሽክላ ማፊ። ኣንተ ኣሜን። ሽግር የለን፣ ኢየሱስ ኣሎ። ኣሎ በሉ እስኪ። ስለዚ ተሓጎሱ፣ ኣሎ። ብሓቂ ኣውጅ እየ ተባሂለ። ክንደይ ማይልስ መጽየ ኣውጅ። ክእውጅ እየ ኣብዚ ቦታ እዚ ዘለኹ። ኢየሱስ ጎይታ እዩ። የስ ኣሎ። ምህላው ድማ ብግብሩ ከርእየኩም እዩ። ጎይታ ይመስገን። ሃሌሉያ። ኣሎ። የስ ኩነታት ክሳዕ እግዚኣብሔር የለን ዘብል ኩነታት ከብጽሓካ ዝጸዓር ዝደፍኣካ ዘሎ ሰብ፣ ዝደፍኣኪ ዘሎ ሰብ እግዚኣብሔር ግን ኣሎ። ኣሎ። ታሪኽ ክገብር ይባኺ። ታሪኽ ኣልሚድክ እንድዩ፣ ታሪኽ ክገብረልኪ እዩ። ሕጂ እውን እግዚኣብሔር ኣሎ። ኣሎ፣ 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 ኣሎ። እምበር ደለኻ ተባሂሉ ተሓቲቱ እዩ። ኣለኹ በል ይብለኒ ኣሎ እግዚኣብሔር። ኣለኹ። የስ። እምበር ደ ትርኢ ኢኻ ኢሎምኒ ኢሉኒ። እግዚኣብሔር ርኢ እየ በላ ብለኒ ኣሎ። በዓልቲ ጃኬትስ ርኢ እየ፣ ርኢ እየ፣ ርኢ እየ፣ ርኢ እየ ብለኪ ኣሎ። ኣለኹ ይርኢ እየ በል እዩ ዝብለኒ እግዚኣብሔር። ኢቭን ሰባት ክፉእ ክዛረብልኩም፣ ክፉእ ክሓስብልኩም፣ እሞ እቲ ክፉእ ዝሓሰብዎ ኸዓ ክሰልጠሎም ጫፍ ዝቐረበ፣ እግዚኣብሔር ግን ኣለኹ፣ ትራንኪሎ፣ ኣለኹ በል ይብለኒ ኣሎ። ፕሬዝ ጋድ። ኣሎ። እወ ስቕ ዲኻ ትብል ዝተባህለሉ ጉዳይ ኣሎ። እግዚኣብሔር ስቕ ኣይብልን እዩ። ይመጽእ እሞ ስቕ ኣይብልን እዩ። ጎይታ ንምድናቕ እግዚኣብሔር ኣብዚ ቦታ ዘሎ። ስለዚ እቲ ናብ እግዚኣብሔር ክመጽእ ዝደሊ፣ ተቐዳምነት ንእግዚኣብሔር ዝሰርዐ ልቢ እግዚኣብሔር ከም ዘሎ፣ እግዚኣብሔር ድማ ነቶም ዝደልይዎ ዓስቢ ከም ዝህቦም ክኣምን ይግበኦ እዩ። ስለዚ ድለዩኒ ዝበለ ኣምላኽሲ ንዓስቢ ዘይብሉ ኣይኮነን። ዓስቢ ኣሎካ። ዋው፣ ሃሌሉያ። ስለዚ እንኳዕ ሓጎሰካ በልዎ፣ ዓስቢ ኣለካ በልዎ። የስ፣ ዓስቢ ከም ጉቦ ከትሕዘኩም ኣይኮነን። ዓስቢ ከም ጉቦ ሒዞም ሓደ ግዜ ከምኡ ኣጋጢሙ። ማለት እንጀራ ስለ ዝበልዑን ዝሰትዩን ክደልይዎ ምስ መጹስ፣ ትደልዩኒ ዘለኹምስ ፈሊጠኩም ኣለኹ ኢሉ። ስለ ዝበላዕኩምን ስለ ዝሰተኹምን ኢሉ። ስለ ዝበልዕ ስለ ንሰቲ ኣይኮናን ክንደልዮ ዝነግረኩም ዘለኹ። ግን ሕጂ በቲ ዝቆሰለ ልቢ፣ በቲ ዝደኸመ ልቢ እንዲ መጺኡ ዘሎ፣ እግዚኣብሔር ኣምላኽ ግን ብርግጽ ነቶም ዝደልይዎ ዓስቢ ይህብ እዩ። ኣሜን። ዓስቢ ኣለዎ እስኪ በሉ። ዓስቢ ኣለዎ እስኪ በሉ። ዓስቢ ኣለዎ በሉ። መሰረቱ ንእግዚኣብሔር ኣምላኽ ክንስዕብ ከለና፣ ጳውሎስ ነቲ ዝተገልጸለይ ራእይ እምቢ ኣይበልኩን ኢሉ፣ ምሽ? እምቢ ኣይበልኩን ክብል ከሎስ ኩሉ ሳዕ ደሸልሞ ስለ ዝነበረ ኣይኮነን። ኣብ መንጎ ሞትን ህይወትን ዘውድቖ ዝነበረ ጉዳይ እዩ። ብዙሕ ዋጋ ክኸፍለሉ ዝግብኦ ራእይ እዩ ነይሩ። ግን ነቲ ዝተቐበልክዎ ራእይስ እምቢ ኣይበልኩን ኢሉ። ነቲ ዝተረኣየለይ፣ ነቲ ዝተገልጸለይ ራእይስ እምቢ ኣይበልኩን። እምቢ ኣይበልኩን። ወላ ብእምኒ ዘቐትክት ተኾነ ከማንስ እምቢ ኣይበልኩን። ሕጂ እውን ከምኡ እዩ ክርስትና። ኣሜን ዶ? እቲ ኩለ ስለ ዘሎ ኣይኮና ንስዕብ። ወላ እውን ኳዕተላ ኢየሱስ ጎይታ እዩ። ኣሜን ዶ? ሕጂ ግን በቲ ሓደ ልቢ እየ መጽየ ዘለኹ። ጎይታ ይመስገን። ወላ በዓል ሲድራቅ፣ ሚሳቅ፣ ኣብደናጎ ክትሪኦም ከለኹም ከምኡ እዮም። ኣጆኹም ገለ ተባሂሎም ኣይኮኑ። ብሕልፊ ናብቲ ሓዊ ክድርበዩ ከለዉ በዓል ሲድራቅ፣ ሚሳቅ፣ ኣብደናጎ፣ በቃ እቲ ተምልኽዎ ኣምላኽኩምስ ኣይሰምዓኩምን እዩ እናበለ እኳ እዩ ዝዛረቦም ነይሩ። ከድሕነኩም ኣይክእልን እዩ። ኣይ፣ ብዛዕባ እዚ ጉዳይ እዚ እኳ ምላሽ ክንበካ ኣይግብኣን እዩ ነይሩ፣ ግን ደሓን ክንነግረካ፣ እቲ ንሕና ነምልኾ ኣምላኽ ካብዚ ዘዳለኻዮ እሶት ሓዊ ከድሕነና ይኽእል። እንተ ደየድሓነና ኸኣ ነቲ ዘቖምካዮ ምስሊ ኣይንሰግድን። ዋጋ ዕዳጋ ብእኡ ኣይንኣቱን። No more compromise in Christianity. No! Praise God. ኣታ ኣሜን። ኣታሕሸኩም። ክጥዕም ከሎ ብኢድ፣ ክመውቕ ከሎ ብማንካ ኣይኮነን ክርስትና፣ ክልቲኡ ብኢድ እዩ ዝብላዕ። ኣታሕሸኩም። እወ፣ ማለት ሲ ከምዚ ምትዕጽጻፍ ዝበሃል ነገር ኣሎ። ኣይትተዓጻጸፍ እዩ። ንምንታይ ክትዕጸፍ ክትብል ከይትቑጸ፣ ተቖጺኻ ሽግር ከይተምጽእ። ከምዚ ኖ ትኽ። ኣታ ኣሜን። ተር ከም ዓተር። ኢየሱስ ጎይታ እዩ። ሃሌሉያ። እወ። ኤኒዌይስ፣ ዓስቢ ግን ኣሎና። ኣሜን ዶ? ነምልኾ ኣምላኽ ከድሕነና ይከኣሎ እዩ። የሱስ ጎይታ እዩ። ስለዚ ቃል ኣምላኽ ክዛረብ ከሎ ብሕልፊ ደሐጉሰካ እንታይ ይብል? ኣብ ምሳሌ 23 ቁጥሪ 17 18 ብርግጽ ዓስቢ ኣሎ። ኦ ሃሌሉያ! ብርግጽ ዓስቢ ኣሎ። ትጽቢትካ ኸዓ ከንቱ ክኸውን እዩ እሞ ልብኻ ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር ብሓጢኣተኛታት ኣይትቕና። ኩሉ ሳዕ ንእግዚኣብሔር ድለዮ እምበር ኣይትቕና ብኻልኦት። ንምንታይ? ብርግጽ፣ ብርግጽ፣ ብርግጽ እስኪ በሉ። ዓስቢ ኣለዎ። ዓስቢ ኣለዎ። እንታይ ዓስብና? ካብቲ ዓስብታት ቀልጢፈ ምእታን ክውድ ናብ ጸሎት ክኣቱ፣ እታ ናይ መጀመርያ እግዚኣብሔር ይመስገን ኣብዚ ቦታ እዚ ክእውጅ ዝተዛረበኒ ዓስቢ ብህይወት ምንባር እዩ። ንእግዚኣብሔር ዘቐደመ ህይወት፣ ህይወት ዝጨኑ ነገር ኣለዎ። ብህይወት ምንባር። ልብቶም ንእግዚኣብሔር ዝደሊ ይተሓጎስ። ልብቶም ንእግዚኣብሔር ዝደሊ ሲ ህይወት ይረኽቡ እዮም። ንየሱስ ክርስቶስ ዘቐደመስ፣ ንየሱስ ክርስቶስ ዝተቐበለስ፣ ኣብ ህይወቱ ክሸሞ ዝፈተወስ ህይወት ኣለዎ። ዓስቢ ህይወት ዝበሃል ኣሎ። ብዙሕ ግዜ ኣብ ሚድያ ትበሃል እያ፣ ህይወት ልዕሊ ኩሉ እያ። መን መዳርግቲ ኣለዋ? ህይወት ልዕሊ ኩሉ እያ እስኪ በሉ። ግን ዝገርመኩም ብኻልእ በቲ ሚድያ ዝነግረና መሐለዊ ግን ክትዕቀብ ኣይትኽእልን እያ። መዕቀቢኣ ንእግዚኣብሔር ምድላይ እዩ። ኣተሓሸኩም። ህይወት ክትሓዝ ተኾይኑ፣ ህይወት ክርከብ ተኾይኑ ንእግዚኣብሔር ምድላይ ዝበሃል ቀዳምነት ክስራዕ ኣለዎ። ኣብ ቅድሜኻ you have to put God first። ሶሪ ብእንግሊዘኛ ኣትየኩም። ንእግዚኣብሔር ቀዳምነት ክትህብ ኣለካ። ንመጀመርታ ግዜ ዝመጻኹም ሰባት ተሃሊኹም ድማ ንየሱስ ክርስቶስ ኣብ ህይወትኩም ክትሸምዎ ኣለኩም። ሽዑኡ ብርግጽ ህይወት ጥራሕ ኣይኮነን፣ ህይወት ምስ ተረፉ ኢኹም ትረኽቡ ህይወት። ምኽንያቱ ኣብ ኣሞጽ ምዕራፍ 5 ቁጽሪ 5 ክንሪኦ ከለና ትንቢት ኣሞጽ ዝተጻሕፈሉ ኣብ እስራኤል ዓቢ ናይ ምድሪ ምንቅጥቃጥ ቅድሚ ምዃኑ ቅድሚ 2 ዓመት እግዚኣብሔር ብመጠንቀቕታ ኣዛሪብዎም ማለት እዩ። ዓቢ ናይ ምድሪ ምንቅጥቃጥ ክመጽእ እዩ ገለ ክብሎም ከሎ እሳቶም ግን እንታይ እሞ ገደሰና፣ ምድሪ ምንቅጥቃጥ ገዲፉ ካልእ ዘይመጽእ፣ ኣንሕናስ ንእመኖ ከተማታት ኣለና ኢሎም ከተማታት ጠቒሶምሉ። እግዚኣብሔር ከኣ ስለ ዝፈለጠ ንኣሞጽ ኪድ ተዛረበለ ኢልዎ። ስለዚ ድማ ምዕራፍ 5 ከምዚ ኢልዎ። ነንብብ ምዕራፍ 5 ካብ ቁጽሪ 4። ስለዚ እግዚኣብሔር ንቤት እስራኤል ከምዚ ይብል ኣሎ፣ ድለዩን እሞ ብህይወት ክትነብሩ ኢኹም። ኣሰይ። ጊልጋል ብርግጽ ክትማረኽ እያ። ጊልጋል ዝብልዋ ከተማ ነይራቶም። ቤትኤል ድማ ከንቱ ክትከውን እያ። እሞ ንቤትኤል ኣይትድለዩ፣ ናብ ጊልጋል ከኣ ኣይትእተዉ፣ ናብ ቤር ሸባዕ እውን ኣይትሕለፉ። ከተማታት ምርጫ ኣይትኺዱ። ከተማታት እዮም ዝመርጹ ነይሮም እዚኦም። ኣንታ ከምዚ ክኸውን እዩ፣ ከምዚ ክኸውን እዩ ተተባህለሲ እንታይ እሞ ጸገም ኣሎ ዓይነት እዮም ዝብሉ ነይሮም። እሱ ግን ኢልዎም፣ ጊልጋል ብርግጽ ክትማረኽ፣ ቤትኤል ከንቱ ክትከውን እያ። ንቤትኤል ኣይትድለዩ፣ ናብ ጊልጋል ከኣ ኣይትእተዉ፣ ናብ ቤር ሸባዕ እውን ኣይትሕለፉ። ከም ሓዊ ኮይኑ ናብ ቤት ዮሴፍ ህሩግ ከይብል፣ ኣብ ቤትኤል ዘጥፍኦ ተሳኢኑ ከኣ ሞኽ ከየብሎስ፣ ንእግዚኣብሔር ድለዩ፣ ብህይወት ድማ ክትነብሩ ኢኹም። ንእግዚኣብሔር ድለዩ፣ ብህይወት ክትነብሩ ኢኹም። ልብቶም ንእግዚኣብሔር ዝደሊ ይተሓጎስ። ንምንታይ? ንእግዚኣብሔር ብምድላይካ ብህይወት ዘንብር ውሕስነት ኣሎካ። ኢየሱስ ጎይታ እዩ። ኣንተ ኣሜን። ሃገራት ውሕስነት ከም ዘይኮና ኦሬዲ ንስኻትኩም ምሳሌ ስለ ዘለኹምኒ፣ ኣብ ካልእ ዓዲ ተዝኸውን እኳ ምሳሌ ምሃብና፣ ግን ንስኻትኩም ምሳሌ ኣለኹም። ስለዚ ሃገራት ውሕስነት ኣይኮናን እየን፣ ምሽ? ምሽ ዶ? ተባረኽኩም። ልብቶም ንእግዚኣብሔር ዝደሊ ሕጂ እምበኣር ከስ ይተሓጎስ። ምኽንያቱ ንእግዚኣብሔር ድለዩ ብህይወት ክትነብሩ ኢኹም። ብህይወት ዘንብረካ ሃገር ደይኮነስ፣ ዜግነት ደይኮነስ፣ ፓስፖርት ደይኮነስ እግዚኣብሔር ጥራሕ እዩ። መታሕሸኩም። በቃ ንዕኡ ብምሓዝኩም ኢኹም። በቃ ውሽጥኹም ፍንጭሕ ክብል ከሎ ድብል እምበር፣ በቃ ሓሊፈ እኮ። እንታይ ሓሊፍካታ? በቃ ተዋሂበኒ። እንታይ ተዋሂብካታ? እቲ ንስኻትኩም ትብልዎ። እሱ ደኣ ማስ ሕጉስ ኮይኑ፣ እዚ ግዜ እዚ እሞ ኣይሸቆርር እዩ። ንእግዚኣብሔር ድለዩ፣ ብህይወት ክትነብሩ ኢኹም። እሱ እዩ ሓጎስና ክኸውን ደሎ ኣሕዋተይ። ኣምላኽ ባረኽኩም። ካልኣይቲ፣ ንእግዚኣብሔር ብምድላይና ንረኽቦ ዋጋና ዓስብና እንታይ እዩ ተልኩም? ዕረፍቲ። ዕረፍቲ ብኽንደይ ቅርሺ ይምጻእ? ብኸኒናት እዩ ዘመን ንሪኦ ዘለና። ዕረፍቲ ብኸኒና እውን የለን። ሓደ ሓደ ግዜ ከኒና ዝኣብዮም ሰባት እውን ክህልዉ ይኽእሉ እዮም ኣብ ከባቢኹም ማለት እዩ። ኣብዚ እኳ የለውን። ኣሜን። ምኽንያቱ ኣብዚ ዘለዉ ቃል ኣምላኽ በሊዖም፣ ቃል ኣምላኽ ሰትዮም፣ ጸልዮም፣ ተንበርኪኾም ገና ኣብ ዓራት ድይብ ክብሉን ድቃስ ሓደ ክመጾምን ሓደ እዮም። ኣንታ ኣሜን። እስከ ኣሜን በሉ ስሊኡ። እወ ኣይትገላበጡን ምሽ? ምናልባት ንዝተወሰነ ግዜ ዝተገላበጥኩም ተሊኹም ሎማዓንቲ እግዚኣብሔር ክውድኣልኩም እዩ። ኣሜን ዶ? ኣንታ ኣሜን። ብቴሌቪዥን ኣይትድቅሱን ኢኹም። ኣተሓሸኩም ብገለ ብሪሞት ኮንትሮል እንዳገላበጥኩም እንዳገላበጥኩም ኣይትብሉን ኢኹም። ኢየሱስ ጎይታ እዩ። ንየሱስ ክትጽውዕዎ ኢኹም፣ ከተመስግንዎ ኢኹም፣ መዝሙር ክትሰምዑ ኢኹም። እናዘመርኩም ከለኹም ከኣ ሃሌሉያ። ኣብዚ እንዳሃለኻ ከኣ ብዙሕ ራእይታት እግዚኣብሔር ከቐብለኩም እዩ በኢየሱስ ስም፣ ኣሜን። ዝኾነ ይኹን ሕማም፣ ናይ ድቃስ ምኽላእ፣ ድቃስ ዘስእን ነገር ብየሱስ ክርስቶስ ስም ይነቐል፣ ይነቐል። ሰላም ኣብዚ ህዝቢ ዝእውጅ ኣለኹ። ስለዚ ዕረፍቲ ክትረኽቡ ኢኹም ኢሎም። ዕረፍቲ ንእግዚኣብሔር ብምድላይ ዝርከብ ዕረፍቲ ክትረኽቡ። የስ። ብሕልፊ ካልኣይ ዜና ምዕራፍ 20 ቁጽሪ 30 ክትሪኡ ከለኹም፣ ዮሳፍጥ ንእግዚኣብሔር ምስ ደለየ ዝገበረሉ ዝኾነሉ፣ ሰላምኩም ፍጹም ምእንቲ ክኸውን ክትደልዩ እሞ ክትረኽቡ ኢኹም ኢልዎም እግዚኣብሔር። ኣብ ካልኣይ ዜና ምዕራፍ 20 ቁጽሪ 3 ንእግዚኣብሔር ክደልዩ ገጹ መለሱ። ይሁዳ ኸኣ ረድኤት ካብ እግዚኣብሔር ክደሊ ተኣከበ። እወ ካብ ኩለን ከተማታት ይሁዳ ንእግዚኣብሔር ክደልዩ መጹ። ቁጽሪ 26፣ ሽዑ እግዚኣብሔር ኣብቶም ጸላእቶም ኣሐጒስዎም ነበረ እሞ ናብ የሩሳሌም ብሓጎስ ተመልሱ። መንግስቲ ዮሳፍጥ ከኣ ሃድአት፣ ኣምላኹ ድማ ኣብ ዙሪኡ ዕረፍቲ ሃቦ። ካበይ መጺኡ? ንእግዚኣብሔር ንኣምላኹ ስለ ዝደለየ። ኣሜን እስኪ በሉ። ጎይታ ይመስገን። ስለዚ ንኣምላኽ ብምድላይ ዕረፍቲ ይርከብ እዩ። ጎይታ ይመስገን። ሳልሳይ፣ ንኣምላኽ ብምድላይ ትረኽብዎ ጽንዓት እዩ። ጽንዓት። ጽንዓት ብኽንደይ ሚልዮን እዩ ዘጽንዕ? ክንደይ ቅርሺ ተሃልዩኩም ኢኹም ትጸንዑ? ፍጹም ገንዘብ ኣየጽንዕን እዩ። ዘጽንዓካ ግን እንታይ እዩ? ንእግዚኣብሔር ምድላይ እዩ። ምኽንያቱ ኣብ ካልኣይ ዜና ምዕራፍ 16 ቁጽሪ 9፣ ነቶም ፈጺሞም ልቦም ናብኡ ዝጽጋዕ ምእንቲ ከጽንዖምሲ ኣዒንቲ እግዚኣብሔር ናብ ብዘላ ምድሪ እየን ዝዞራ ዘለዋ። ሃሌሉያ! ምእንቲ ከጽንዖም ገጥ ከብሎም። ክራይሲስ ክትብል ከላ ዓለም፣ no more crisis። ኣተሓሸኩም ወይ ከዓ there is no crisis in Christ ከዓ ትብሉ። ኣተሓሸኩም ኣብ ክርስቶስ ነውፂ የለን። ኣንተ ኣሜን። ስለዚ ንእግዚኣብሔር ብምድላይ ዝርከብ ዋጋ ዓብየ ዝብሎ ኣነ። ምኽንያቱ እቲ ክሳዕ መወዳእታ ዝጸንዕ ንሱ ክድሕን ኢሉ። ንኽጸንዕ ድማ ንእግዚኣብሔር ክደሊ ኣለዎ። ንእግዚኣብሔር ክደሊ ከሎ ዝኸውን እንታይ እዩ? ነቶም ፈጺሞም ልቦም ናብኡ ዝጽጋዕ ምእንቲ ከጽንዖምሲ ኣዒንቲ እግዚኣብሔር ናብ ብዘላ ምድሪ ዞራ ኣለዋ። ሎማዓንቲ ኣብ LA ኣዒንቲ እግዚኣብሔር ዞራ ኣለዋ። እንታይ እየን ክገብራ ተልካ? ነቶም ፈጺሞም ልቦም ናብኡ ዝጽጋዕ ምእታን ከጽንዕኦም ገጥ ከብሎም። ሃለሉያ! ስለዚ ልብቶም ንእግዚኣብሔር ዝደሊ ይተሓጎስ። ምኽንያቱ እግዚኣብሔር ከምኡ ዓይነት ልቢ እዩ ዝደሊ ዘሎ። ከጽንዓካ ከምኡ ዓይነት ልቢ፣ ክፍውሰካ ከምኡ ዓይነት ልቢ እዩ ዝደሊ። ስለዚ ሎማዓንቲ ልባትና ብምንታይ ክተሓዝ ከም ዘለዎ ንሕሰበሉ። እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ ክዛረበሉ ዝደሊ፣ ንእግዚኣብሔር ብምድላይኩም፣ ብምድላይና እንረኽቦ ዓስቢ ምቅናዕ እዩ፣ ምስላጥ እዩ። ይቃንዓልካ፣ ይሳለጠልካ። በቃ ኣሜን። ኣንተ ኣሜን። ኣብዚ ብዜድ ኣሎ ድዩ? ብዜድ የለን ምሽ? ኣብዚ ግን ንእግዚኣብሔር ብምድላይ ኣሎ። ኣንተ ኣሜን። ዜድ ማለት ዘመድ ማለት እዩ። ብዜድ ክኸውን ኣይከኣልን እዩ። ኣብዚ ግን ንእግዚኣብሔር ብምድላይ ኣሎ። ኣንተ ኣሜን። ምኽንያቱ እንታይ ዝብል ኣሎ? ኣብ ካልኣይ ዜና ምዕራፍ 26 ቁጽሪ 5፣ እቲ ናይ ኣምላኽ ራእይ ዘስተብህል ዘካርያስ ክሳዕ ዘሎ ኸኣ ንኣምላኽ ይደልዮ ነበረ። ኡዝያ ወዲ 16 ዓመት ማለት እዩ። እግዚኣብሔር ክደሊ ከሎ ድማ ኣምላኽ ነገሩ የቃንዓሉ ነበረ። ኣንተ ኣሕሸኩም ንኣምላኽ ብምድላዩ ኣብ ህይወቱ ዝኾነሲ ነገሩ ምቅናዕ እዩ። ስለዚ ሎማዓንቲ ነገርካ ክቃናዕ ትደሊ ኣይትተዓጻጸፍ ከይትቑጸ። እንታይ ደኣ ንእግዚኣብሔር ድለ፣ እግዚኣብሔር ድማ ነገርካ ከቃንዓልካ እዩ። ኣንታ ኣሜን። ስለዚ ብምንታይ ክኸይድ፣ ብምንታይ ክረክብ ኣይትበል። ንእግዚኣብሔር ኣብ ቅድሚ ኣምላኽ ግዜ እንድሕር ኣሕሊፍካ፣ ገጽ እግዚኣብሔር እንድሕር ደሊኻ፣ ሕጂ እውን ከምቲ ኣብ ቅድሚ ሕጂ ዘልመደካ እግዚኣብሔር ኣብ ቅድሚ ገጹ ምውዳቕ፣ ካብኡ ድማ መልእኽቲ ተቐቢልካ ምውጻእ እንድሕር ቀጺልካሉ፣ ብርግጽ እግዚኣብሔር ነገርካ የቃንዓልካ እዩ። ጎይታ ይመስገን። ሃሌሉያ። ብጅባኹም ኣይትኺዱ፣ ብዜድ ኣይትኺዱ። ዜድ የለን ኢለኩም እየ፣ ወይ ከዓ ብዝኾነ ከዓ ከምዚ ኢልኩም ኣይትኺዱ። ብብርክኹም ኪዱ። እግዚኣብሔር ከዓ ካብቶም ብእግሮም ዝጎዩ ከቐልጥፈኩም እዩ። ኢየሱስ ጎይታ እዩ። ብብርኩ ዝኸይድ ካብቲ ብእግሩ ዝጎይ ይቕልጥፍ። ናይ ሎማዓንቲ ኣበሃህላ እዩ። ኣተሓሸኩም። ብእግርኻ ክትከይድ ከለኻ ሰለይ ዝበልካ፣ ማለት ብብርክኻ ክትከይድ ከለኻ ሰለይ ድኸድካ እንዲመስለካ። እገርመካ ግን ትቐልጠፍ፣ ትቕልጡፍ፣ ትቕልጡፍ፣ ትቕልጡፍ እሱ እዩ። ኣንታ ኣሜን። ስለዚ ሎማዓንቲ እግዚኣብሔር እዚ እዩ ድብል ዘሎ። ልብቶም ንእግዚኣብሔር ዝደሊ ይተሓጎስ። ተሓጎስ በልዋ ሕጂ። በቃ ብርግጽ ክትረኽብዮ ኢኺ። ብርግጽ ክረኽበኪ ኢኻ። ፕሬዝ ጋድ። ክረኽበኪ እዩ፣ ክረኽበኪ እዩ። ክረኽበኪ እዩ፣ ክረኽበኪ እዩ። የስ፣ ይሄ ነው የተጻፈልሽ ስላንቺ። አታፍሪምና አትፍሪ፣ አትዋረጅምና አትደንግጪ። እግዚአብሔር መልካም አባት ነው። እግዚአብሔር መልካም አባት ነው። እግዚአብሔር ሰናይ አምላክ እዩ። ጎይታ ስሙ ዝተባረኸ ይኹን። እግዚአብሔር ድንገት ይመጣል።